ዘቤታዊ፣ ዞባውን ዓለማውን ኩነታት ዝምልከት ዘለና ሕቶታት መብርሂ ክህበና ንክቡር ፕረሲደንት ኢሳያስ ኣፈወርቂ ዓዲምናዮ ኣለና። ክቡር ፕረሲደንት፣ መጀመርታ ርሑስ ሓድሽ ዓመት ንዓኻን ንመላእ ህዝቢ ኤርትራን ንኹሎም ተኸታተልትና ኣብ ውሽጥን ወጻእን። ዓመት ተዛዚሙ ሓድሽ ዓመት ክመጽእ ከሎ ዝሓለፈ ዕዮ ምግምጋምን ብዛዕባ መጻኢ መደባት ሓበሬታ ምሃብን ኣገዳስን ልሙድን እዩ። ንዘቤታዊ፣ ዞባውን ዓለማውን ምዕባለታት ዝምልከት ናይ ዝሓለፈ ዓመት ኩነታትን ንዝመጽእ ዝምልከት ሓበሬታ ዝምልከት ሕቶታት ቀሪብና ኣለና። ፈለማ ነዚ ዕድል እዚ ስለ ዝሃብካና ብስም ተኸታተልቲ ምስጋናና ነቕርብ። ብዘቤታዊ ምዕባለታት ወይ ኩነታት ክንጅምር ማለት እዩ። ቀዳመይቲ ሕቶና ንቁጠባዊ ልምዓት ናይ 2017 ትምልከት ሕቶ ማለት እያ። ኣብዚ ዓመት እዚ ክትግበሩ ተወጢኖም ካብ ዘለዉ መደባት ኣብቶም ቀንድን ዓበይትን ዕማማት ኣተኲርካ መብርሂ ተትህበና ጽቡቕ ምኾነ። መጀመርያ እቲ ኣጋጣሚ ወርሒ ከይዱ ኣሎ። ኣብዚ ሓድሽ ዓመት ንህዝቢ ኤርትራ ውሽጥን ኣብ ወጻእን ርሑስ ሓድሽ ዓመት ክብል እፈቱ፣ ከም ኣጋጣሚ ማለት እዩ። ኣብቲ ኣርእስቲ ቁጠባዊ ልምዓት ኣዝዩ ተሰገደ ርእስትታት ዝሓዘ ስለ ዝኾነ፣ ኣብ እዋኑ ምናልባሽ ኣብ ዝርዝር ኣቲኻ ናብ ህዝቢ እውን እቲ ዝድለ ሓበሬታ ክበጽሕ ምእንቲ ካልእ ኣጋጣሚታት እውን ዕድል ክወሃቦ ክእል ኣለዎ። ሎሚ ምናልባሽ ዓበይቲ ዓበይቲ ርእስትታት ኣልዒልና ሓደ ሓደ ቀዳምነታት ዘለዎም ጉዳያት ክንዛረብ ንኽእል። መጀመርያ ጸዓት እዩ ዝመጽእ። ጸዓት ማለት ናይ ኤሌክትሪክ ኣገልግሎት እዩ። እዚ ሕጂ ናይ 2017 መደብ ዘይኮነ፣ ካብ ነዊሕ ግዜ ከሻቕል ዝጸንሐ ኣርእስቲ ናይ ልምዓት እዩ። ናይ ኤሌክትሪክ ኣገልግሎት ንምንታይ ቀዳምነት ይወሃቦ? ኣገዳስነቱ ኣብ ዝተፈላለየ ጽላታት እንታይ እዩ? ኣበርክትኡ ኣብ ዕብየት ናይ ቁጠባ ብኸመይ ዝግምገም ኢልና ኣብ ብዙሕ ገፋሕቲ ርእስታት ክንኣቱ ንኽእል ኢና። ኣብኡ ከይከድና ግን ኣገልግሎት ኤሌክትሪክ ቀዳምነት ናይ ቀዳምነታት እዩ። ድሕሪ ናጽነት ምናልባት ብቐጥታ ዘተኣታተናዮ ጽላታዊ ፕሮግራም ኣብ ትሕተ ቅርጺ ንልምዓት ንተፈላለዩ ጽላታት ክሕግዘና እዩ ተባሂሉ ናይ መመንጨዊ ጸዓት ኣብ ሕርጊጎ ተተኺሉ፣ ከም መኣዝን፣ ከም ኣተሓሳስባ ናይ ጸዓት መደባትና ጥሙሕ ወይ ገጂፍ ኣምቢሽን ክህልዎ ይብሉን። ድልየት ሓደ ነገር እዩ። ጸዓት ግን ወይ ኣገልግሎት ኤሌክትሪክ ኣብ ምንታይ ኢኻ ትጥቀመሉ? እንታይ እዩ ረብሓኡ ኣብ ቁጠባ? መድረኻዊ ኣመዓባብላ ዘለዎ፣ ብደቂቕ ዝተጸንዑ መደባት ኣብ ግምት ኣእቲኻ ክገፍሕ ዘለዎ እዩ። ዝኾነ ሃገር፣ ዝኾነ መንግስቲ ክንድዚ ሽሕ ሜጋ ኣለና፣ ክንድዚ ሽሕ ጸዓት ዘመንጩ ፕሮጀክታት ኣለና ኢሉ ክዛረብ ይኽእል እዩ። ንምንታይ ትጥቀመሉ? ኣብ ሕርሻ ዲኻ ትጥቀመሉ? ኣብ ምስናዕ፣ ኣብ ማኑፋክቸሪንግ ዲኻ ትጥቀመሉ? ኣብ ዘቤታዊ ኣገልግሎት ዲኻ ከተውዕሎ? ዋግኡ ክሳብ ክንደይ ተመዚኑ ኣብቲ ቁጠባ ኣበርክቶ ይገብር ኢልካ ክትብል ዘድሊ። ሕጂ ብዙሕ ብዛዕባ ናይ ኤሌክትሪክ ኣገልግሎትን ጸዓታዊ መደባትን ኣብ ነንበይኖም ሃገራት ዝዝረበሉ ኣርእስታት ኣሎ ባና። ገና እቶም መደባትና ጽላት ብጽላት፣ ዞባ ብዞባ ከየጻፈፍናዮም ገጀፍቲ ናይ ጸዓት መደባት ከነተኣታቱ ኣይተመርጸን። እዚ ናይ ሕርጊጎ መመንጨዊ ጸዓት እውን ንዝተወሰነ ዝተለጋገበ ከባቢታት ዝሽፍን እዩ ነይሩ። ንኤርትራ ብምሉኡ ዝሽፍን ኣይኮነን። ንኤርትራ ብምሉኡ ዝሽፍን ናይ ጸዓት ፕሮግራማት ከተእቱ ሓደ እቲ መባጻጽሒ ወይ ናይ ትራንስሚሽን እቲ ግሪድ ዝበሃል ክህሉ ክእል ኣለዎ፣ ካብ ጫፍ ናብ ጫፍ ማለት እዩ። ከቢድ ነገር እዩ። ካብ ከባቢ ሕርጊጎ ወይ ከባቢ ባጽዕ መመንጨዊ ጸዓት ሃልዩ፣ እንተሰነይ ክትበጽሕ፣ ንኦም ሓጀር ክትበጽሕ፣ ንላዕሊ ንሰንዓ ገጽካ ክትከይድ፣ ንዓሰብ ክትከይድ፣ ንቐረራ ገጽካ ክትከይድ፣ ንዕኡ ዝበቅዕ ንነዊሕ ግዜ ዝጠመተ ናይ መባጻጽሒ መርበብ ክህልወካ ክእል ኣለዎ። እሱ የለን፣ ኣብ ጸቢብ ቦታ ጥራይ እዩ ጸኒሑ። ንኹሉ ኣገልግሎታት ኣባጻጽልካን እዩ። ድሕሪኡ ናብ ናይ መዐደሊ ስርዓት እውን ክህልወካ ኣለዎ። ካብ ትራንስሚሽን ናብ ዲስትሪቢዩሽን ክትከይድ ምእንቲ፣ ኣብ መወዳእታ ናብ ሃልኪ ክትመጽእ ኢኻ። ሃልኪ ንምንታይ? በየናይ መለክዒታት ኢልካ ብዙሕ ረቋሒታት ኣብ ግምት ኣእቲኻ ትዝርግሖ እዩ። ብዝኾነ ናይ ሕርጊጎ መመንጨዊ ሰዓት በቲ ሽዑ ዝዝረበሉ ዝነበረ ምናልባሽ ድምር ውፅኢታቱ ናብ 120 ሜጋ ዝኸውን ተባሂሉ እዩ ነይሩ። ሕጂ ንድሕሪት ተመሊስና ክንሪኦ ከለና ስለምንታይ እዚ ናይ ሕርጊጎ መመንጨዊ ሰዓት ዘይሰርሕ፣ ኤሌክትሪክ ከቋርጽ፣ ይብተኽ ትበሃል የለን፣ ሞይቱ እዩ ንሱ። ኣሎ ኢልካ ክትዛረብ ኣይትኽእልን ኢኻ። ስለምንታይ እዩ ሞይቱ? ዕድመ ነዊሕዎ ወይ ኣገልግሎቱ ኣብቂዑ እዩ ዘይኮነ፣ ግቡእ ክንክን ከይተገብረሉ ነዊሕ ዓመታት ስለ ተወንዘፈ ማለት እዩ፣ ኣይሰርሐን። ስለዚ እትረፍ 120 ክህብ ዋላ በትን በትን ለቓቒብካ እውን 80 70 ዝህብ እንተኾይኑ እዩ። ክንደይ መመንጨዊ ኣሎ፣ ነፍሲ ወከፉ ክንደይ የምጽእ፣ እንታይ እዩ ብልሽቱ፣ ከመይ ገይሩ እዩ ዝዕረ፣ ዝሓለፈ ክልተ ሰለስተ ዓመታት ሓደ ዓቢ ብድሆ ነይሩ ማለት እዩ። ንገዛእ ርእሱ ናይ ኣባይቲ መብራህቲ ኣገልግሎት ክትረክብ እውን ክሳብ እዚ ሕጂ ዘላናዮ ሰዓት የለን። እንታይ ክግበር ክኽእል ኣለዎ? እተን ደብቃዓ ወይ ደኸማ ተርባይናት ከም ብሓድሽ ክሰርሓ ክእላ፣ ቅያር ኣቑሑተን ዝጎደለን ዝመላኣለን ተክብ ተኻኽብ ጸግን ጸጋግን ዓይነት ነቲ ሽግር ክፈትሖ ኣይከኣለን። ኣብ ልዕሊኡ ምናልባሽ ሓደ ናይ 50 ሜጋ ክትከል ምስ ናይ ቻይና ኩባንያታት ተገብረ ስምምዕ ነይሩ። እሱ እውን ክሳብ ሕጂ ሙሉእ ብሙሉእ ነቲ ሕጽረት ወይ ነቲ ዝነበረ ጉድለት ሸፊኑ ዘተኣማምን ቀጻልነት ዘለዎ ናይ ኤሌክትሪክ ኣገልግሎት ኣይህብን እዩ። ስለዚ ካብዚ ሕጂ ዘለናዮ፣ ካብ ተማሃርናዮ ተመክሮ ወፂና እንድሕር ሕጂ ነዚ ዝመፅእ ክልተ ሰለስተ ዓመታት እንታይ ክንገብር ኢና? ኣብዚ ሕጂ ዘለናዮ ናይ 2017 ተታሒዙ ዘሎ መደብ ናይ ፀዓት፣ በዚ ይኹን በቲ፣ ክሳብ 120 ሜጋ ዘመንጩ ተደራቢ ወይ ደጋፊ መመንጨዊ ክውሰኽ ተታሒዙ ኣሎ ከም ሓሳብ ወይ ከም መደብ ማለት እዩ። ኣብዚ 2017 ንሱ ምናልባሽ ነቲ ተላጋገበ ወይ ውስጠ ልጉብ ዝበሃል ኢንተርኮኔክትድ ሲስተም ጥራይ ከም ዘበርክት ክኸውን እዩ። እዚ ዝጸንሐ ስርዓተ መመንጨውን መዐደልን ግቡእ ኣገልግሎት ክህብ ስለ ዘይክእል ናይ ልምዓት መደባትና ስለ ዝሓነቐልና ናይ ሲሚንቶ ፋብሪካ ኣብ ገማግም ባፅዕ ዘሎ ክሰርሕ ኣይኽእልን። ምኽንያቱ ኣብኡ ስለ ዝፅበ ዝነበረ ሲሚንቶ ከፍሪ ይኽእልን እዩ። ናብ ካልኦት ዓበይቲ ናይ ሲሚንቶ መፍረዪ ትካላት ክትከይዱ ኣይከኣልን እዩ። ኮን ደኾን እስከ ንዑ መጻንሒ ዝኸውን መመንጨዊ ጀነሬተራት ኣምፂኻ ተኪብካ ተኻኸብካ ተገብረ ፈተነ ኣሎ። ንሱ እውን ዘተኣማምን ኣይኮነን። ነቲ ፋብሪካ ሙሉእ ሙሉእ ኣየስርሕን እዩ። ኣብ ምዕራብ፣ ኣብ ከባቢ ተሰነይ፣ ኣብ ከባቢ ገርሰት፣ ኣብ ከባቢ ፋንኮ ዘለውና ዝተፈላለዩ ናይ ልምዓት ንጥፈታት ዓበይቲ ከይኮኑ ክእሉ ንኣሽቱ ናይ መመስርሒ ፋብሪካታት፣ እቲ ናይ ሕርሻ ፕሮጀክት ንገዛእ ርእሱ ዘድልዮ ናይ ፀዓት ዓቐን ክማልኣሉ ምእንቲ ነዚ ተጸቢኻ ክኸውን ስለ ዘይኽእል ካብዚ ናብኡ ዘባጻጽሕ መስመራት እውን ስለ ዘየለ ኣብቲ ከባቢ ብውሕዱ ኣብ ፋንኮ ዝተተኽለ ናይ ልዕሊ 20 ገለን ዝኸውን መመንጨዊ ፀዓት ኣሎ። ንሱ ሕጂ ንከባቢ ተሰነይን ዓልግድርን ሸፊኑ ምናልባት ንኣምሓጀር ገጹ ከም ዝኸይድ ሕጂ እቲ ሓፈሻዊ መረዳእታ ናይቲ ክዝርጋሕ ዘለዎ መርበባት ብሃገር ደረጃ እውን ሞጁላር በብኸባቢኡ ኣብ ሓደ መመንጨዊ ንኹሉ ከባቢታት ዝበጽሕ መስመራት ዘርጊሕካ ኣገልግሎት ኤሌክትሪክ ከተቕርብ ግብራዊ ስለ ዘይኮነ፣ ንሓዋሩ ምናልባሽ ካልእ መደብ ክሕሰበሉ ይከኣል ክኸውን። ነዚ ናይ ሎም ዓመት ግን፣ እዚ 120 ተደራቢ ዝበሃል ዘሎ እንተ ደኣ ኣብዚ 2017 ክፍላ ወይ ቀዳማይ ርብዒ ክትግበር ክኢሉ፣ ነቲ ዘሎ ሕጽረት ክሽፍኖ ይኽእል፣ ዘተኣማምን ኣገልግሎት እውን ክህብ ይኽእል እዩ። እዚ ናይ ከባቢ ፋንኮ ዝብሎ ዘለኹ ኣሎ። እቲ ካልእ ናይ ሰሜን እዩ። ካብ ከባቢ ከርከበት ደመንጩ ተተኻኢሉ ንሃይኮታ ክበጽሕ ዝኽእል፣ ንሳዋ ሸፊኑ ኣብቲ ከባቢ ከርከበት ዘሎ ናይ ልምዓት መደባት ዝኣክል ኣገልግሎት ሂቡ፣ ካብኡ ንሰሜን ንሰልዓ ክኸይድ፣ ምናልባሽ እውን ንኣቑርደት ክኸይድ። እዚ ግን እቲ መተሓላለፊ መስመር ናይ ትራንስሚሽን መርበብ ስለ ዝሓትት፣ ብመድረኽ መድረኽ ማለት እዩ። ሕጂ ንሳዋ ሸፊኑ ኣለና ክንዛረብ ንኽእል፣ ካብኡ ናብኡ እዩ። ካብኡ ናበይ ክኸይድ ይኽእል? ንሰሜን ክህብ እንተኾይኑ፣ ምስ ኣብኡ ዝሕሰቡ ናይ ልምዓት መደባት ንዓታቶም ዘድሊ ናይ ኤሌክትሪክ ኣገልግሎት ዝግባእ መስመራት ዘርጊሕካ ክዕደል ክኽእል ኣለዎ። ብውሕዱ ካብ ዓቕሙ ንላዕሊ ዝሰርሕ መመንጨዊ ኣሎ ክንብል ንኽእል፣ ልዕሊ 24 ወይ 24 ዝህብ፣ እዚ ሓደ እዩ ማለት እዩ። ስለዚ ካብዚ ሕጂ 120 ዝብሎ ዘለኹ ከይተጸበየ ርእሱ ክኢሉ ክኸይድ ዝኽእል መደባት ኣሎ ኣብኡ ኢልና ንዛረብ። እዘን ካልኦት ከተማታት ነናተን ጸቢብ ኣገልግሎታት ብግዝያውነት መሰጋገሪ ዝኸውን መመንጨዊ ጸዓት ተተኺሉለን፣ እቲ ህዝቢ ብውሕዱ ንዕለታዊ ንጥፈታቱ ዘድልዮ ናይ ኤሌክትሪክ ኣገልግሎት ከም ዝረክብ ምግባር ኣሎ። ብጀካ እዚ ኣብ 2017 ኣብ ልዕሊ 120 ሜጋ ዝብሎ ዘለኹ ናይ ተሓዳሲ ሪኒዋብል ዝበሃል ናይ ሶላር ተተኻኢሉ ናይ ንፋስ ዝውሰኾ ናይ 80 ሜጋ መደባት ተታሒዙ ኣሎ። እዚ ምስ ዝተፈላለየ ናይ ማይ መዋህለሊ ዲጋታት ወይ ሓጽብታት ዘሎ ተዛሚቱ ዝኸይድ፣ ካብ ዓሰብ ንባጽዕ ኣብ ዘሎ ምስ ገማግም ባሕርን ምስ ናይ ሃብቲ ባሕርን ተኣሳሰረ ፕሮግራማት ዝኸይድ ናይ ተሓዳሲ ጸዓት መመንጨዊ መደባት ኣሎ። ብድምሩ ምናልባሽ ክሳብ 80 ሜጋ ክበጽሕ ይኽእል። ትግባሪኡ ኣብ ውሽጢ 2017 ክትግበር ተባሂሉ ዝስርሓሉ ዘሎ ማለት እዩ። እዚ ሕጂ ሓደ ናይ ልምዓት መደብ እዩ። እቲ ናይ ኤሌክትሪክ ኣገልግሎት ንዝኾነ ጽላት፣ ንሕርሻ፣ ንምስናዕ፣ ንዘቤታዊ ናይ ኣባይቲ ገዛውቲ ኣገልግሎት፣ ካብኡ እውን ናብ ካልእ መደባት ክተኣታቶ ይኽእል እዩ። እዚ ሕጂ ካብ 120 ምውሳኽ ንገዛእ ርእሱ ዳሕራይ ቀስ ኢልና ክንመጾ ኢና። ኣብቲ ናይ ነዳዲ ሃልኪ እውን ምስኡ ተኣሳሲሩ ዝኸይድ እዩ። እዚ ዝጸንሓና መመንጨዊ ጸዓት ብጸሊም ነዳዲ ዝሰርሕ፣ ብፎርናስ ዝሰርሕ እዩ። ገሊኡ ብናፍታ ዝሰርሕ እዩ። እቲ ንኣሽቱ ንኣሽቱ ኣብ ከከባቢኡ ተተኺሉ ዘሎ ብኸምኡ የወጻጽኣና ድዩ? ናብ ካልእ ነዳዲ ክንሰግር፣ ብቐንዱ ናብ ጋዝ ገጹ ክንሰጋገር፣ እዚ ሕጂ 120 ዝብሎ ዘለኹ እውን ናብ ጋዝ ክንሰጋገር ክንክእል ኣለና። ካልኦት ተኽእሎታት እውን ስለ ዘለዉ፣ ሕጂ ኣብዚ ናይ 2017 ኣብ ግምት ዘየእተናዮም መጽናዕቶም ተተጻፊፉ፣ ብዘይካ ረስናዊ መመንጨዊ ተሓዳሲ ዝበሃል ናይ ጂኦተርማል መመንጨዊ ዕድላት እውን ስለ ዘሎ፣ ብፍላይ ኣብ ገማግም ነዚ እውን ክንጥቀመሉ ምእንቲ ኣብ ናይ ርሑቕ መደባትና ኣብ ግምት ኣትዩ ዝስርሓሉ። ንኹሉ ኩሉ ግን እቲ መበጻጽሒ ወይ እቲ ግሪድ፣ ናሽናል ግሪድ ወይ ሃገራዊ መርበብ መተዓዳደልን መባጻጽሕን ኔትወርክ ምትካል እውን ኣብዚ 2017 ገለ ካብኡ ክማላእ ክኽእል ኣለዎ። እቲ ዝጸንሐ ኣረጊት እውን ክደስ ክኽእል ኣለዎ። ዝጸንሓና መስመራት ንርእሱ ግቡእ ገምጋም ተገይሩሉ ሓድሽ መስመራት ከነተኣታቱ ክንክእል ኣለና። እዚኦም ሕጂ ኣብ ምትግባርን ኣብ መስርሕ ምጽፋፍን ዘለዉ መደባት እዮም። ስለዚ በጠቓላሊ ናይ ጸዓት መደባትና እዚ መልክዕ ሒዙ ኣሎ ኢልና ክንዛረብ ንኽእል። ን2017 ዝግበሩ እዞም ናብ 200 ሜጋ ዝበጽሑ፣ 80 ኣብ ተሓዳሲ፣ 120 ከዓ ኣብ ናይ ጋዝ መመንጨዊ መደባት ተታሒዙ ኣሎ ኢልና ክንዛረብ ንኽእል። ድሕሪኡ ዝመጽእ ማይ እዩ። ማይ ዝስተ ቅድም ቀዳድም ጽሩይ ዝስተ ማይ፣ ድሕሪኡ ንጽሬት፣ ንኢንዱስትሪያዊ ኣገልግሎት ዝውዕል፣ ንሕርሻ፣ ንጥሪትን ናይ ሕርሻ መደባትን ዝኣክል ማይ ክህልወና ክእል ኣለዎ። እዚ ካብ ነዊሕ እዋን ተታሒዙ ዝጸንሐ እዩ። ናይ 2017 ምናልባት ነዚ ኣብ ከባቢ ናይ ኣስመራ ዘሎ እዚ ናይ ገርገራን እዚ ናይ ጠቐራን ዲጋታት ኣሎ። ናይ 2016 ክራማት ብርኩት ስለ ዝነበረ ደሓን ማይ ሒዙ ኣሎ ኢልና ክንዛረብ ንኽእል። ጸገም ናይ ሓጽብታት ግን ማይ ምሓዝ ኣይኮነን። ማይ ከመይ ጌርካ ትጥቀመሉ? ዝኣክል ክትእክብ ትኽእል ኢኻ። ከርከበት ተኣኪቡ ኣሎ። ብድምር ናይ 2015 16 ውህሉል ማያትና ኣብዚአን ሓደስቲ ሓጽብታት ክንደይ ይኸውን ድሕር ኢልና ልዕሊ 250 ሚልዮን ሜትር ኪዩብ እዩ። ውሑድ ማይ ኣይኮነን እዚ። ብኸመይ ትጥቀመሉ? ንዝስተ ጽሩይ ማይ፣ ንጽሬት፣ ንኢንዱስትሪያዊ፣ ናይ ከተማ ኣገልግሎት፣ ንሕርሻ፣ ኣብ ጥሪት፣ ኣብ ዘራእቲ ብኸመይ ከመይ ክትጥቀመሉ ትኽእል? ኣበየናይ መሬት ኢኻ ትወስዶ እቲ ማይ? ንምንታይ ትጥቀመሉ? ሓደ ዓቢ ብድሆ እዩ። ን2017 ምናልባሽ ኣብ ርእሲ እዞም ዝብሎም ዘለኹ ናይ ጋሕቴላይ ወሲካ፣ ናይ ጋሕቴላይ ከም ዓቢ ፕሮጀክት ኣብ ምብራቓዊ ገማግም ተወሲዱ ዝስራሓሉ ዘሎ እዩ። እንተ ደኣ ኣብ 2017 ክውዳእ ክኢሉ፣ ደማሚርና ምናልባት ክሳብ 300 ሚልዮን ሜትር ኪዩብ ማይ ሒዝና ኣለና ክንብል ንኽእል። እቲ ኣተሓሕዛ እንታይ እዩ? ኣብ ሰለስተ ናይ ልምዓት ዞባታት ንብሎም፣ ምዕራብ ርእሱ ዝኸኣለ፣ እዚ ከበሳታት ዝበሃል ርእሱ ዝኸኣለ፣ ምብራቕ ከኣ ርእሱ ዝኸኣለ ማለት እዩ። ሕጂ እቲ ኣብ ሰለስቲኡ ዞባታት ክህሉ ዘለዎ መጠን ወይ ዓቐን ናይ ቀረብ ማይ ብዝተጸንዐ መንገዲ ናብዞም ኣገልግሎታት ንብሎም ብኸመይ ከመይ ክንጥቀመሉ ንኽእል ኢና። ሕጂ እቲ መባጻጽሒ ስርዓት ክህልወካ ክእል ኣለዎ። ሕጂ ንኣብነት ናይ ገርገራ እንድሕር ጠቒስና፣ ተኽኢልና እንተሰሊጥና ገለ ክፋል ካብቲ ማይ ኣብ ዓመት ገለ ሚልዮን፣ ክንድዚ ሚልዮን ክንብል ንኽእል ካብቲ ብኡ ዘሎ ንሃዘሞ ክንወስዶ ንሓስብ ንብል ከም ድልየት። ኣብ ሃዘሞ ናይ ሕርሻ ተኽእሎ ገዚፍ ስለ ዝኾነ ብተዛማዲ ምስቲ ካልእ ከባቢታት ናይ ህዝቢ ጠለብ እውን ስለ ዘሎ ብጀካ ካልእ ምንጭታት ናይ ማይ እዚ እውን ናብኡ ገጹ ከነብጽሖ ንኽእል ኢና። ንምብራቕ ገጽና ንኾርባርያ ንደቀምሓረ ገጹ ዝኸይድ መስመራት እውን ክህልወና ክእል ኣለዎ። ንደቡብ ምዕራብ ንመንደፈራን ኪንኡን ዝኸይድ ክህልወና ክእል ኣለዎ። ንሰሜን እዚ ከባቢ ጽልማታት እውን ካብኡ ክጥቀም ይኽእል እዩ። ብዘይክኡ ናይ ኣስመራ ጠለብ ናይ ማይ እውን ስለ ዘሎ ማለት እዩ። ናብዚኦም ቦታታት እዚኣቶም ከተብጽሖ እሞ ናይ ማይ ቀረብን ኣገልግሎትን ከተማልእ ክትክእል ስለ ዘለካ፣ ንሱ ሕጂ እቲ ሓጽብታት ተወዲኡ ኣብ ምጽፋፍ ኣብ ምዝዛም ደረጃታት ኣሎ። ግን ካብኡ ናይ ምዕራቕን ናይ መተዓዳደልን መርበብ ክዝርጋሕ ክኽእል ኣለዎ። ብክንደይ ዝኣክል ናህሪ ክነሳጉም ንኽእል? ኣብ 2017 እዞም ሓጽብታት እዚኣቶም ነዚ ንብሎ ዘለና ናይ ኣስመራ ከተማ ጥራይ ዘይኮነ ናይ ካልኦት ከተማታትን ሓውሲ ከተማታትን ገጠራትን ዘጠቓለለ ማለት እዩ። ንዝስተ፣ ንጽሬት፣ ንፋብሪካታት እንተልዩ ኣብ ኢንዱስትሪያዊ መዓላ ዝውዕል፣ ብቐንዱ ኸዓ ናብ ሕርሻ ዝውዕል ክኸውን ክኽእል ኣለዎ። ምኽንያቱ ምስ ናይ መግቢ ውሕስነት ጥራይ ዘይኮነ ናይ ሕርሻዊ ፍርያት ምዕባይ ተዛሚዱ ክረአ ስለ ዘለዎ እዚ ኣብዚ ዘሎ እዩ። እቲ ዝዓበየ ፕሮጀክት ናይ ከርከበት እዩ። እቲ ዝበዝሐ ማይ ዘለዎን ዝሰፍሐ ቦታ ዘለዎን ስለ ዝኾነ፣ ነቲ ማይ ብዝተኻእለ መጠን 100 ካብ 100 ንጥቀመሉ ኣለና ክንብል ምእንቲ፣ ቀዳማይ ነገር እቲ ክዳሎ ዘለዎ መሬት ብስፍሓት ደረጃ ክዳሎ ክኽእል ኣለዎ። ኣብ ዓመት ሓደ ምህርቲ ዘይኮነ ክልተ ምህርቲ፣ ብውሕዱ ሰለስተ ምህርቲ ከዓ ክነትወሉ ክንክእል ኣለና። ማዕረ ማዕሪኡ ናይ ምስባሕን ምርባሕን ከብቲ፣ ጠለበጊዕ፣ ኣግማል እውን ኣብ ግምት ኣቲና ክንጥቀመሉ ክንክእል ኣለና። ስለዚ እቲ ሕጂ ዝስራሓሉ ዘሎ ካብ ከርከበት ናበይ ናበይ ገጽካ ክትዝርግሕ ትኽእል፣ ብጀካ እዚ ንኣሽቱ ንኣሽቱ ናይ በዓል ገርሰት፣ ናይ በዓል ፋንኮ፣ ናይ በዓል ዓልግድር ዘሎ ሓጽብታትን ራህያታትን እቲ ማይ ክትጥቀመሉ ሓድሽ ቴክኖሎጂ ከተተኣታቱ ክትክእል ኣለካ። ናይ ሕርሻ እንድሕር ኮንካ ትጥቀመሉ፣ ዋላ እተን ዝስተን ንጽሬትን እውን ብሓድሽ ቴክኖሎጂ ናብ ተገልጋሊ ከም ዝቐርብ ክኸውን ክኽእል፣ እቲ መርበብ ምዝርጋሕ ጥራይ ዘይኮነ፣ ንዕኡ ዘድልየካ ጸዓት መመንጨዊ ማዕረ ማዕሪኡ ይኸይድ ኣሎ። ምናልባት ምስ መልክዕ ናይ መሬት ብስሕበት ወይ ግራቪቲ ተጠቒምካ ናይ ዕደላ መስመራትካ ከተቃልሎ ትኽእል ትኸውን። ብኡ ዝፍጠር ሓይሊ ንመስኖ ኢሪጌሽን፣ ብቐንዱ ናብ መስኖኣዊ ሕርሻ ክትሰጋገር እንተኾይንካ፣ ነዝን ወዲ ከምዝን ዝኸውን እቲ ስርዓት ናይ ምብጽጻሕን ዕደላን ክዋደድ ክኽእል ኣለዎ። እዚ ኣብዘን ሰለስተ ፕሮጀክታት እዚኣተን ይኸይድ ኣሎ። ኣብተን ቅድሚ ሕጂ ተሰሪሐን ዝነበራ ንኣሽቱ መጠነ ንኡስ ክበሃላ ዝኽእላ ሓጽብታት እውን ተመሳሳሊ ስርዓት ክተኣታቶ ክኽእል ኣለዎ፣ ምእንቲ ነቲ ማይ በድማዕነት ክንጥቀመሉ። ኣብ 2017 ብፍሉይነት ግን ናይ ጋሕቴላይ ፕሮግራም ክውዳእ ክኽእል ኣለዎ። ናይ ጋሕቴላይ ፍሉይ ዝገብሮ እንታይ እዩ? ኣብ ምብራቕ ኣጻድፍ ስለ ዘሎ፣ ብዘይካ እቲ ንባጽዕን ከባቢኡን ክህቦ ዝኽእል ኣገልግሎት፣ ከም ኣሰራርሓ እውን ካልኦት ፕሮጀክታት ኣብ መስመር ስለ ዘለዉ፣ ንዐይን ካብኡ ክሳብ ሰሜን ዶብ ናይ ሱዳን ዝኸይድ ዘሎ ወሓይዝ ይዕበ ይንኣስ ሓጽብታት ተዋዲድሉ፣ እቲ ዝግባእ ማይ ተዋህሊሉ፣ ንሕርሻ፣ ንጥሪት ኣብ መዓላ ክውዕል፣ ልዕሊ ኩሉ ከኣ ኣብኡ ንዘሎ ህዝቢ ቀረብ ናይ ማይ ክውሕሰሉ ክኽእል ኣለዎ። እዚ እውን ምስ ናይ ጸዓት መስመራት ተኣሳሲሩ ዝኸይድ እዩ። ናብ ካልእ ገፋሕቲ መደባት ከይከድና ግን ኣብዚ ናይ ጋሕቴላይ ሕጂ ሓጽብታት ምስራሕ ጥራይ ዘይኮነ፣ ነቲ ማይ ክዖ እውን ክትፍውሶ ክትክእል ኣለካ። ኮረር ኢሉ ድበት ተኣኪቡ ዝኸይድ፣ ዝተፈላለየ ጸገማት ዝፈጥር ከም ናይ ፈሮ፣ ከም ናይ ጊንዳዕ እንተርኢና፣ ንኣሽቱ እዮም እቶም ሓጽብታት ብእዋኖም ተሰርሑ፣ ግን ኣብ ሓጺር ግዜ ብድበት ስለ ዝተደፍኑ፣ ከምኡ ዓይነት ተመክሮ ከይድገም ምእንቲ፣ ድበት ትቆጻጸረሉ ስርዓት ፍወሳ ኣብቲ ማይ ክዖታት ክህሉ ክኽእል ኣለዎ። እዚ ከም ኣብነት ተወሲዱ ን2017 እንተተወዲኡ፣ እቲ ዝግባእ ማይ ኣዋህሊሉ ናብ ኣገልግሎት ክቐርብ እዩ ማለት እዩ። እዚ ግን ምስ ናይ ከባቢ ዓሰብ ዘሎ ናይ ጊብዶ ናይ ሓጽቢ ፕሮጀክት ኣሎ፣ ካልኦት ንኣሽቱ ንኣሽቱ ፕሮጀክታት ናይ ማይ ምውህላል እውን ኣሎ። ሕጂ እቲ ማይን ህይወትን፣ ማይን ልምዓትን፣ ማይን ዕብየት ቁጠባን ዝበሃሉ ኣዛሚድካ ክረአ ምእንቲ ምስቲ ናይ ጸዓት መደባትና ኣወሃሂድና ሒዝናዮ ዘለና እዩ። እዚ ሕጂ በዘን ጠቕሰን ዘለኹ ሰለስተ ናይ ልምዓት ዞባታት ዝበሃላ ናይ ጸዓት መመንጨዊ ምስ ኣገልግሎት ናይ ማይ ብቐጥታ ተዛሚዱ ክረአ ዘለዎ። እዚኦም ከም ቀዳምነት ክንሰርሓሎም ዝጸናሕና እዮም። እቶም ናይ 2017 ክፋል እዞም ዝብልዎም ዘለኹ ዝርዝራት ኣለዎ። ስለዚ እቲ ናይ ማይ ቀረብ መደባት ዝበሃል ፈሊኻ ክትሪኦ ኣይትኽእልን ኢኻ። ንበይኑ ብኣርእስቲ ጥራይ ክትዛረበሉ ዘይኮነ፣ ጸዓት ተዘየሎ እቲ ማይ ብግቡእ ክትጥቀመሉ ኣይትኽእልን ኢኻ። ክልቲኦም ተዛሚዶም ክኸዱ ክእሉ ምእንቲ ናይ ክልቲኦም ዕዉት ውህደት ዘለዎ ኣድማዒ ፕሮግራማት ኣብ ምትግባር ኣሎ ኢልና ክንዛረብ ንኽእል። እቲ ሕጂ ዘሎ ብድሆ ግን ነዚ ተዋህሊሉ ዘሎ ማይ በቲ ዝለዓለ መዓላ ክንጥቀመሉ ብኸመይ መንገዲ ኣለና? እቲ መሳለጥያት የብልናን። ብዙሓት ምስኡ እተኣሳሰሩ ርእስታት ኣለዉ። ምናልባሽ ሰዓቶም ክዝረበሎም ይኽእል። ካልእ ናይ መጓዓዝያ ትሕተ ቅርፂ እዩ። ናይ መጓዓዝያ ትሕተ ቅርፂ ኩሉ ግዜ ርእስኻ ምኽኣል፣ ሰልፍ ሳፊሸንሲ፣ ውሕስነት መግቢ፣ ውሕስነት ከምዚ ዝበሃል ኣሎ። ናይ ሓደ ሃገር ቁጠባ ንበይኑ ኣብ ሓደ ቀፅሪ ተሓፂሩ ክዓቢ ኣይኽእልን፣ ክላጋገብ ክኽእል ኣለዎ። ቁጠባና ገና ኣብ ፍልማዊ መድረኹ እዩ ዘሎ ኢልና ዋላ እንተተዛረብና፣ ንፅባሕ ንግሆ ናብ ዝለዓለ ደረጃ ክድይብ እንድሕር ኮይኑ፣ ናብ ምስናዕ፣ ናብ ማኑፋክቸሪንግ፣ ናብ ኣገልግሎታት ክንሰጋገር እንድሕር ኮይና፣ ብዘይካ ፀዓትን ማይን ናይ መጓዓዝያ ኣገልግሎትና ክዓቢ ክእል ኣለዎ። ናይ ምድሪ መጓዓዝያ ነቲ ዘቤታዊ ማለት እዩ። ናይ ምድሪ መጓዓዝያና ብዞባዊ ደረጃ ኣበይ ኣበይ ከነብፅሖ ንኽእል፣ ምናልባት ብዙሕ በዳሂ ኣርእስቲ ኣይኮነን። እቲ በዳሂ ኮይኑ ዝፀንሐ ኣርእስቲ ናይ መጓዓዝያ ናይ ባሕርን ናይ ኣየርን። ቁጠባና ገና ንእሽተይ እዩ ዘሎ። ንደገ ንሰዶ የለን ወይ ኣዝዩ ውሑድ እዩ። ካብ ደገ ነእትዎ ከዓ ብዙሕ እዩ። ብመጠን ናይ ቁጠባናን መድረኽ መድረኽ ነተኣታትዎ መደባትና ንዛረብ፣ ግን ናይ ባሕሪ ፍሬት ወይ ናይ ባሕሪ መጓዓዚ ይብልናን። ከምቲ ድለ ከነማዕብሎ ይከኣልና። ምክንያቱ ዋላ ነቲ መጠነ ንኡስ ንብሎ ንሰደድ ዝጠመተ ናይ ዝተፈላለየ ፅላታት ፍርያት እውን ሙሉእ ኣገልግሎት ክህብ ዝኽእል ኣገልግሎት ናይ መጓዓዝያ ባሕሪ የለን። ካብ ኩሉ ዝዓበየ ከዓ ኣገልግሎት መጓዓዝያ ኣየር ዝበሃል የለን። ኣገልግሎት መጓዓዝያ ኣየር የለን ክንዛረብ፣ ናይ ነፈርቲ ኣለዋ ድየን የለዋን፣ ወይ ኩባንያታት ናይ መጓዓዚ ኣየር ኣለዋ ድየን፣ ኣብዚ ዝነጥፋን ዘይነጥፋን እንተይኮነ፣ እቲ ትሕተ ቅርፂ ኣሎ ድዩ? ነዚ ዕላማ እዚ ተባሂሉ ናይ ኣየር መጓዓዚ ኣብቲ ቁጠባ ብዓቢኡ ዓብዪ ኣበርክቶ ወይ ዓብዪ እጃም ስለ ዘለዎ፣ ናይ ባፅዕ መዓልቦ ነፈርቲ ክንሰርሕ ኣለና ተባሂሉ፣ ምስ ኩሉ ዕቃቤታት ናይ መሻርክትና ንብሎም ዝነበርና እቲ መዓልቦ ነፈርቲ ተሰሪሑ። ካብ ተሰርሓሉ ተወድኣሉ ዝጎደለ ብዙሕ ነገራት ክህልዎ ይኽእል ይኸውን። ሰሪሑ ኣይሰርሐን፣ ፈፂሙ ኣይሰርሐን። ስለምንታይ ኣይሰርሐን? ከመይ ጌርካ ኸ ክሰርሕ ክእል ኣለዎ ዝበሃል ሓደ ኣገዳሲ ኣርእስቲ ኣብ ናይ መጓዓዝያ ፕሮግራማትና እዩ። ኣብዚ ናይ ኣስመራ ኤርፖርት ኣሎ ኢልካ እውን ክትዛረብ ኣይትኽእልን ኢኻ። እዚ ኤርፖርት እዚ ብንውሓቱ፣ ብከባቢኡ፣ ብዝተፈላለየ ብልጫታቱን ድኻማቱን ከምቲ ዝድለ ክምዕብል ኣይከኣለን፣ ኣይተጠቐምናሉን። ኣብ ምዕራብ ዘለውና ቁጠባዊ ንጥፈታት ሙሉእ ብሙሉእ ዘገልግሉ ናይ ነፈርቲ መዓልቦ ትሕተ ቅርፂ እውን የብልናን። ናይ ሳዋ ምናልባሽ በቲ ሽዑ ዝነበረ ብዓቕምና ንፍትኖ ተባሂሉ ተቢሉ፣ ግን ተገልጊልናሉ ኣይተገልገልናሉን ፈፂምና። ስለዚ ንሕና ናይ መጓዓዝያ መሳለጥያ፣ ብፍላይ ናይ ኣየር መጓዓዝያ ኢልና እንድሕር ንዛረብ ኣለና ኮይንና፣ እቲ ትሕተ ቅርፂ ናይ መጓዓዝያ ብግቡእ ከነዋድዶ ክንክእል ኣለና። ናይ ትሕተ ቅርፂ መጓዓዝያ እዞም ዝብሎም ዘለኹ ኣብዚ 2017 ንናይ ባፅዕ ኤርፖርት ብቐዳምነት ልዕሊ ዝኾነ ይኹን ንካርጎን ንፓሰንጀርን ከም ብቑዕ መዓልቦ ነፈርቲ ክንጥቀመሉ ምእንቲ ነዋድዶ። ክንደይ ነፈርቲ መፅአን ከይደን ኣለዋና ድየን ናህና ናይ ካልኦት ድየን ክመፃ ዝኻል ኣርእስቲ እዩ። እቲ ትሕተ ቅርፂ ግን ምስ ሙሉእ ኣገልግሎቱ ብቕዓት ዘለዎ ብናይ ዓለም ደረጃታት ክሰርሕ ክኽእል ኣለዎ። እዚ ናይ ኣስመራ መዓልቦ ነፈርቲ ብተመሳሳሊ ኣብ ከባቢ ተሰነይ እውን ነዊሕ ግዜ ክዝረበሉ ወይ ክሕሰበሉ ዝፀንሐ ሓደ መዓልቦ ነፈርቲ ክህሉ ክእል ኣለዎ። ኣብቶም ካልኦት ናይ ቁጠባ ማእከላት እዮም፣ ናይ ቁጠባ ናይ ልምዓት ከባቢታት እዮም ንብሎም እውን ስሉጥ ናይ ኣየር መጓዓዝያ ኣገልግሎት ዝህብ፣ ዓበይቲ እንተዘይተባህለ መጠነ ንኡስ ወይ ማእከላይ መዓልቦ ነፈርቲ ክህሉ ክእል ኣለዎ። ምስ ኩሉ ኣገልግሎታቱ ናይ ኤሌክትሪክ ኣገልግሎት ዘየቋርፀሉ፣ ዝተፈላለየ ኣብቲ ከባቢ ዝህልዉ ናይ ሰደድ መደባትና ሙሉእ ኣገልግሎት ዝረኽብሉ፣ ከምዚ ናይ ባፅዕ ንኣብነት ናይ ኮልድ ስቶር ናይ መዘሓሓሊ ትካል ኣለና። ዓሳ ዲና ክነቕምጠሉ፣ ስጋ ዲና ክነቕምጠሉ፣ ሓምሊ ዲና ክነቕምጠሉ፣ ፍሬታት ዲና ክነቕምጠሉ፣ ሙሉእ ብሙሉእ ክሰርሕ ይኽእል ኣለዎ። ሙሉእ 24 ሰዓት ብዘይ ምቁራፅ ዓመት መመላእታ ኣገልግሎት ናይ ኤሌክትሪክ ክረክብ ክኽእል ኣለዎ። ምስኡ ዝኸይድ ናይ ማይ ቀረብ ክህልዎ ክኽእል ኣለዎ። ዝርካቡ ተዋህለለ ንሰደድ ዝዳሎ ኣቑሑን ንዋትን ድሕር ኣለውን ብቐረባ እቲ ናይ ኣየር ኣገልግሎትን ናይ ባሕሪ መጓዓዝያ ኣገልግሎትን ክረክብ ስለ ዘለዎ፣ እዚኦም ሕጂ ነንሓድሕዶም ተኣሳሲሮም ዝኸዱ ናይ መጓዓዝያ መሓንቆታትና ንምስጋር ክንጥቀመሎም ዘለና ወይ ከነዋድዶም ዘለና ናይ ትሕተ ቅርፂ መደባት እዮም ኢልና ክንዛረብ ንኽእል። እዚ ምስቲ መጓዓዝያ ማለት እዩ። እቲ ናይ ዜና እውን ኣብዚ መወዳእታ እዋን ብዙሕ ትዛረብሉ ጸኒሕኩም ኣለኹም። ናይ ህዝቢ መጓዓዝያ ኣውቶቡሳት ኣብዚ ከምዚ ኣሎ ዝበሃል። ሕጂ እቲ ናይ ኣውቶቡሳት ምህላውን ዘይምህላውን ዘይኮነ፣ ዘለውና ጽርግያታት መዓልቶም ዘእከሉ ዘብቅዑ ጽርግያታት እዮም። ከም ቀዳምነት ምናልባት ኣይደፋእናሎምን፣ ግን ንርእሶም እቶም ናይ ቀደም ናይ ቀዳማይ ኩናት ዓለም ናይ ካልኣይ ኩናት ዓለም ጽርግያታት ክሕደሱ ኣለዎም፣ ሪሃቢሊቴሽን የድልዮም። ካልኦት ኣገደሲ ናይ ቁጠባ ዞባታት ወይ ንኡሳን ዞባታት ዝበሃሉ እውን ስሉጥ ናይ መጓዓዝያ ኣገልግሎት ክቐርበሎም ምእንቲ ትሕተ ቅርፂ ናይ ጽርግያታት ክህልዎም ኣለዎ። ናይ ሓመድ ድዩ ናይ ጸጸር ድዩ ኣብ ክልቲኡ ኣብ ክራማትን ኣብ ሓጋይን ዘገልግል መስመራት ክህልዎም ኣለዎ። እሱ ሕጂ ኣብዚ ዝርዝር ክኣቱ ይደልን እየ፣ ግን ከም መደብ ተታሒዙ ዘሎ ከም ቀዳምነቱ ከዓ ዝትግበር መደባት ማለት እዩ። ዝጽገን ሓድሽ ስራሕ ምስ እዞም ናይ ቁጠባ ናይ ልምዓት መደባትና ኣብ ካልኦት ጽላታት ብዙሕ ክዛረብ ኣይደልን እየ። ኣብ ትምህርትን ኣብ ጥዕናን ናይ ትምህርትን ናይ ጥዕናን ትሕተ ቅርጽና ብምሉእ ከነዕብዮ ክንክእል ምእንቲ ነቶም ኣገልግሎታት ግቡእ ገምጊምና ኣብዚ 2017 ዝሓሸ ኣገልግሎት ዘዕግብ ብቑዕ ኣገልግሎታት ተዘይኮነ ናይ ህዝቢ ጠለብ መሰረታዊ እውን ስለ ዝኾነ ናይ ህዝቢ ጥዕና፣ ናይ ህዝቢ ናይ ትምህርቲ ዕድላት፣ ናይ መንእሰያት ዕድላት ብግቡእ ነቲ ናይ ሰብ ጸጋና ኣብ ዕብየት ናይ ቁጠባና ዘለዎ ኣበርክቶ ቀሊል ስለ ዘይኮነ እዞም ክጠቕሶም ዝጸናሕኹ ንጸዓት፣ ንማይ፣ ንመጓዓዚ፣ ንመራኸቢታት ዝምልከቱ መሳለጥያታት እናካየድና ከለና ብቐጥታ ናብ ትምህርትን ጥዕናን እውን ከም መሰረታውያን ማሕበራውያን ኣገልግሎታት በቲ ዝጸንሕዎ ብቕዓት ጥራይ ዓጊብና ክንቅጽል ስለ ዘይብልና ካብ ግዜ ናብ ግዜ ክነመሓይሾም ስለ ዘለና 2017 መደባት ኣለዉ። ኣብዚ ምናልባት ምስ ናይ መጓዓዝያ ጠቐስክዎ ናይ መራኸቢታት ፕሮግራም ኣሎ። ናይ ደገ ናይ ቻይና ኩባንያታት ተጸንዐ ሙሉእ ብሙሉእ ናይ መራኸቢታት መሳለጥያታትና ከም ትሕተ ቅርጺ ምስቶም ካልኦት ጠቐስክዎም መደባት እውን ን2017 ክውዳእ ይኽእል ድዩ ኣይኽእልን እዩ፣ ግን 17 ጀሚሩ ናይ መራኸቢታት ኣገልግሎታት ካብቲ ዝጸንሖ ናብ ዝለዓለ ደረጃ ከም ዝድይብ ውዱእ ፕሮግራም ኣሎ። እሱ እውን ትግባሪኡ ክጅምር እዩ ማለት እዩ። እዚኦም ከም ዓበይቲ ወይ ኣገደስቲ ዝበሃሉ ናይ ቁጠባ ናይ ልምዓት መደባትና ኣብ 2017 ተታሒዙ ክፋሎም ዝትግበር ዘሎ እዚ ዝጠቐስክዎ እዩ። ኣብ ካልእ ኣጋጣሚ ምናልባት ብዝርዝራት ብኣሃዛት ክንዛረበሉ ንኽእል ኢና። ንሓፈሻዊ ስእሊ ንምውሳድ ግን እቶም ኣተኩሮ ንገብረሎም ጽላታትን ዓውድታት ናይ ልምዓትን እንታይ እዮም? እዚኦም ጠቕስክዎ ማለት እዩ። ካልኣይ ሕቶ ክቡር ፕሬዚደንት፣ ዓመተ 2016 ብምቕያር ባጤና ኢና ጀሚርናያ። ምስኡ ተኣሳሲሩ ኣብ ዝሓለፈ ዓመት ማክሮ ቁጠባዊ ርግኣት ንምፍጣር ዝዕላምኦም ብዙሓት ስጉምትታት ተወሲዶም እዮም። ተግባርን ግስጋሰን ናይዚኦም ፖሊሲታት ብኸመይ ይግምገም? ኣብ መወዳእታ ድማ ቁጠባ ዕቤት ሃገርን መነባብሮ ናይ ህዝብን ኣብ መጠን ኣታውነት ስለ ዝምርኮስ ኣብቶም ወሰንቲ ጽላታት ኣካይዳና ከመይ ኣሎ? ወሕጂ ከም መቐጸልታ ናይዚ ቀዳማይ ሕቶ ክንዛረበሉ ንኽእል ኢና። እቲ ቁጠባዊ ዕብየት ዝበሃል ምርግጋእ ፊስካላዊ ናይ ባጀት ጉዳይ ካልኦት ዝተፈላለዩ ዝርዝራት ኣልዒልካ ክዛረብ ትኽእል ኢኻ። ግን ብኣተኩሮ ከም መወክስ እውን ቀጻሊ መምዘኒ ኢልና ንዛረበሎም ኩሉ ዝኾነ ናይ ቁጠባ ተገዳስነት ዘለዎ ሰብ ዝዛረበሉ ሰለስተ መሰረታውያን ነገራት ኣለዋ። ኣብ መኣዝንና፣ ኣብ ምውፃእ መደባትና ኣብ ግምት ነእትዎም። ቁጠባ ማለት ፍርያት ማለት እዩ። ፕሮዳክሽን መጀመርያ። ሕጂ ምህርትን ፍርያትን ኣብ ዝተፈላለዩ ጽላታት እንታይ ይመስል እቲ ቁጠባ መወዳእታ ድመዝኖ። ብዕደና ክትዛረብ ትኽእል ኢኻ፣ ኣብ ሕርሻ ክትዛረብ ትኽእል ኢኻ፣ ኣብ ምስናዕ ኣብ ማኑፋክቸሪንግ ክትዛረብ ትኽእል ኢኻ። ካልኦት ናይ ኣገልግሎታት ዓውድታት ወይ ጽላታት እውን ኣልዒልካ ክትዛረብ ትኽእል ኢኻ። ቱሪዝም ኢልካ ክትዛረብ ትኽእል። ብዙሓት ኣርእስታት ከተልዕል ትኽእል። ሕጂ ቀዳማይ መለክዒና ቁጠባና ይዓቢ ኣሎ ዶ ኣይዓብን ኣሎ ኢልና ክንዛረብ እንድሕር ኮይንና እንታይ ነፍሪ ኣለና? ምናልባት እዞም ጠቐስክዎም ማይ፣ ጸዓት፣ መጓዓዝያ፣ መራኸቢታት፣ ትምህርቲ፣ ጥዕና መሰረታት እዮም። ንዓኣቶም ከየሐየልካ፣ ንዓታቶም ከየዋደድካ ፍርያት ናይ ቁጠባ ከተዕቢ ኣይትኽእልን ኢኻ። ዲጋታት ኣለውና ወይ ሕፅብታት ኣለውና፣ መሬት ኣሎ ክሕረስ ዝኽእል፣ ክንድዚ ሽሕ ዝኸውን ሄክታር ኣለና፣ ከምዚ ኣመሰለ ናይ ክሊማ ብልጫታት ዘለዎ መሬት ኣለና፣ ልዕሊ ኩሉ ከዓ ሰብ ዝሰርሕ ኣለና ኢልና ደሚርና ኣብ መወዳእታ ናይ ከምዚ ዝኣመሰለ ዕብየት ክንመዝን እንድሕር ኮይንና፣ እዚ ተደጋጋሚ ዝረበሉ ናይ ውሕስነት መግቢ፣ ውሕስነት መግቢ ንገዛእ ርእሱ ናይ መወዳእታ ዓላማ ኣይኮነን። ውሕስነት መግቢ ከምዚ ካብ ጥሜት ጥራይ ክትገላገል ምእንቲ ኢልካ መደባት ተውፅእ ዘለኻ ዝረበሉ ኪንኡ ክትከይድ ክትክእል ኣለካ። ሳስተይነብሊ ናብ ገጀፍቲ ምዕባሌታት ዘእትወካ መደባት ከተተኣታቱ ክትክእል ኣለካ። እዚ ሕጂ ናይ ሕርሻ ኢና ንዛረበሉ ዘለና መደባት ኣብ ኣእካል፣ ኣብ ኣሕምልቲ፣ ኣብ ፍሬታት፣ ኣብ ጥሪት፣ ኣብ ናይ ዓሳ ሃብትና እቲ ዕብየት ክሳብ ክንደይ ክኸይድ ይኽእል እዩ ኢልና። ሕጂ ንኣብነት ናብ ናይ 2017 ናይ ሕርሻ መደባት እንድሕሪ መፂና፣ ካብ 2015 ዝነበረ፣ 2016 ዝነበረ ዝናብ ብርኩት ስለ ዝነበረ፣ ምናልባት በቲ ባህሪ ምስ ክራማት፣ ምስ ዝናባዊ ሕርሻ ተኣሳሰረ እቶትና ደሓን ነይሩ ኢልና ክንዛረብ ንኽእል። ንሱ ግን ከጋግየና ይብሉን። ኣብ ሓደ ዓመት ተተኾልፈኸ፣ ማይ እንተወሓደኸ፣ ማይ እንተበኾረኸ እንታይ ክትገብር ኢኻ? ናይ ሕርሻ ፕሮግራማትና ክሳብ ክንደይ ካብ መድረኽ ናብ መድረኽ፣ ካብ ግዜ ናብ ግዜ እናዓበዩ ክኸዱ ይኽእሉ ኣለዎም። ኣብ ከባቢ ክርከበት ንተኣታትዎ ናይ ሕርሻ ናይ ልምዓት መደባት፣ ኣብ ከባቢ ተሰነይን ፋንኮን ገርሰትን ክሳብ ኦም ሓየር ነተኣታትዎም ናይ ሕርሻ ናይ ልምዓት መደባት፣ በዚ ናይ ሓፅብታት መደብን ምስ ዝተኣታቶ ዘመናዊ ቴክኖሎጂን ኣዛሚድካ፣ ኣብዚ ከበሳታት እዚ ኣንተቦ ጠቐስክዎ ካብ ሃዘሞ ጀሚርካ ንከባቢ ጽልማታት፣ ካብኡ ንሰሜን እውን ዝከባቢ ኣስመራን ንሰሜን ዘሎ ከባቢ ካርነሽም ላዕሊ ንከባቢ ከረን ትኸይድ፣ ክሕረስ ዝኽእል መሬት እንድሕር ኣሎ ኮይኑ፣ ኣብ ዝናብ ጥራይ ከይተጸበየ ብመስኖ እውን እቲ መዐደሊ ወይ መመቃርሒ ናይ ማይ እንድሕር ተቢሉ፣ መጠን ፍርያት ዓመት ዓመት ካብ እካል ጀሚርካ ናብ ኣሕምልቲ፣ ናብ ፍሬታት፣ ናብ ካልኦት ናይ ጥሪት ፍርያት ኣብ ግምት ክኣቱ፣ እቲ ዕብየት ብኣሃዛት ክንዛረበሉ ክንክእል ምእንቲ እዞም ተታሒዞም ዘለዉ መደባት ናይ 2017 ምስዚ ቀዲመ ዝጠቐስክዎ ርእስቲ ዛሚድካ ኣብ ሕርሻ ጥራይ ክትርኢ ትኽእል ኣለካ። ኣብ ሕርሻ ንኣብነት ናይ ስጋ ቀረብን ናይ ጸባ ቀረብን ዝበሃል ዓቢ መደብ ተታሒዙ ክስራሐሉ ጸኒሑ ኣሎ። ኣብዛ ሃገር ዘሎ ናይ ጸባ ፍርያትና ኣዝዩ ታሕቲ እዩ። ነቲ ዘሎ ጠለባት እውን ዘማልእ ኣይኮነን። ነዚ ከነዕብዮ ምእንቲ ብናይ ውሽጢ ሃገር ብዘቤታዊ ዓይነት ናይ ጥሪት፣ ናይ ከብቲ፣ ናይ ጠለበጊዕ ጥራይ ክነካይዶ ስለ ዘይንኽእል፣ ዓቕምና ብዝሒ ናይ ተሓለብቲ ከብቲ ኣብ ውሽጢ እዛ ሃገር ከነዕብዮ ክንክእል ኣለና። ምእንቲ ፍርያት ናይ ጸባን ውፅኢት ናይ ጸባን ሳስተይነብሊ ወይ ካብ ግዜ ናብ ግዜ እናዕበየና ክንከይድ ምእንቲ። ንዕኡ ዘመስርሕ ፋብሪካታት ክህልወና ክእል ኣለዎ። ናይ መእከቢ ስርዓት ኣኪብካ ተመስርሖ ወይ ፕሮሰስ ትገብሮ፣ ጸባ ድዩ፣ ርግኦ ድዩ፣ ጠስሚ ድዩ፣ ላህመት ድዩ፣ ኣጅቦ ድዩ፣ ነዚታት ከተፈራርየሉ ትኽእል መገዲ ክህሉ ኣለዎ። ናይ ምብራቕ ምስ ናይ ጋሕቴላይን ካልኦት ናይ ሓጽቢ ፕሮጀክትታትን እዚ መደብ እዚ ተታሒዙ ክዓቢ ክኽእል ኣለዎ። ንዘቤታዊ ጠለባት ጥራይ ዘይኮነ ንግዳም እውን ክጥምት ይኽእል እዩ። ዘይከኣለሉ ምኽንያት የለን። እዚ ማይ እዚ 100 ካብ 100 ክንጥቀመሉ እንተኾይንና ኣእካል ጥራይ ከነፍሪ፣ ስገም፣ ስርናይ፣ መሸላ፣ ዕፉን፣ ዳጉሻ፣ ጣፍ ጥራይ ዘይኮነ ካልኦት ፍርያት እውን ከነፍርየሉ ክንክእል ኣለና። እቲ ማይ እንድሕር ኣሎ ኮይኑ ፍሬታት ከነፍሪ ንኽእል ኢና። ናይ ቡን ናይ ምልማዕ ፕሮግራማትና ከነተዓባብዮ ንኽእል ኢና። ናይ ጥሪት ኣብ ውሽጢ ሓደ ቤት ይኹን ኣብ ውሽጢ ሓደ ከባቢ ነራብሖምን ነስብሖምን ጥሪት እውን ከነዕብዮም ክንክእል ኣለና። ማዕረ ማዕሪኡ እቲ ናይ ቆርበት ኢንዱስትሪ ተዋሲኑ ጸኒሑ ከምቲ ዝድለ እውን ኣይማዕበለን። እሱ እውን ክምዕብል ዘለዎ ኢንዱስትሪ እዩ ወይ ዋኒን እዩ። እዚኦም ኣብ ውሽጢ እቲ ናይ ሕርሻ መደባት ኣእካልን ፍሬታትን ኣሕምልትን ጥሬታትን ምስ ናይ ሃብቲ እንስሳ ፕሮግራማትና ተዛሚዱ ክዓቢ። እዚ ሕጂ ኣብ ሕርሻ ዝበሃል ዘሎና ናይ ልምዓት ፕሮግራማት ኣብ 2017 ተታሒዞም ዘለዉ ምስዞም ኣቐዲመ ዝጠቐስክዎም ናይ ጸዓትን ናይ ማይን ናይ መሳለጥያታት መጓዓዝያ። ንኣብነት ካብዚ ሃገር በናና ድዩ፣ ፍሬታት ድዩ፣ ኣሕምልቲ ድዩ፣ ስጋ ድዩ፣ ዝኾነ ፍርያት ናይ ሕርሻ ንደገ እንተ ደኣ ሰደድ ክትገብር ትሓስብ ኣለኻ ኮንካ፣ ክንደይ እዩ እቲ ቮልዩም ናይቲ ተፍርዮ ዘለኻ? ክንደይ ክትሸይጥ ትኽእል? ካብ ኣብ ውሽጢ ናይ ዘቤታዊ ዕዳጋ ተቕርቦ ፍርያት ናይ ሕርሻ ንደገ ክትሰዶ ከለኻ ዝበለጸ ረብሓ ኣለዎ። ከምኡ ክትገብር ምእንቲ ኩሉ እቲ ዝድለ መሳለጥያታት እውን ክዋደድ ኣለዎ። እዚ ሕጂ ኣነ ኣብ ምውህላል ናይቲ ዓቕሚ፣ ናይ ዕቑር ዓቕምና ካብ ምውህላል ጸኒሕና፣ ሕጂ እቲ ቀዲመ ዝጠቐስክዎ እውን ማይ እንድሕር ኣዋህሊልና ብሓጽብታት ከመይ ገርና ኢና ብዝለዓለ ደረጃ ንጥቀመሉ? ናይ ጸዓት መጠን ፍርያትና እንድሕር ኣዕቢናዮ 100 ካብ 100 ከመይ ገርና ንጥቀመሉ? ናብዞም ጠቕሶም ዘለኹ ዝመጽእ እዩ። ናይ ማኑፋክቸሪንግ፣ ናይ ፕሮሰሲንግ ንብሎም ዘለና ሕጂ ብመጠነ ንኡስ ዝጀመሩ መርበባት ኣለዉ። ኣብ ዓለቡ ናይ መዘሓሓሊ ትካል ኣለና። ኣብ ዓዲ ጓዕዳድ መዘሓሓሊ ትካል ኣለና። ኣብ ባጽዕ እውን መዘሓሓሊ ትካል ኣለና። ናይ ሕርሻ ፍርያትና ንዝተወሰነ ግዜ ዓቂብና ንደገ ንሰደድ ክንሰዶም ምእንቲ ኣብ ቀላዕ ጎልጎል፣ ኣብ ሃሩር፣ ኣብ ንፋስ ዘለዎ መዘሓሓሊ ዘይብሉ ከባቢ ክትሕዞም ስለ ዘይትኽእል፣ እዚ ንገዛእ ርእሱ ሓደ ካብ ቀለቤታት ናይቲ መስርሕ ናይ ሰንሰለት ንብሎ ኣብ ፍርያት ኣሳሲሩ ዝጥምት እዩ። ምስናዕ ኣሎ። ናይ ፕላስቲክ ፋብሪካታት ወይ ናይ ፕላስቲክ ፍርያትና ክዓቢ ክእል ኣለዎ። ነዚ ዝጠቐስክዎ ናይ ማይ መተዓዳደሊ፣ ንናይ ከተማታት ናይ ጽሬት መተሓላለፊ መርበባት ክንዝርግሕ እንተኾይንና፣ ካብ ደገ ቀጻሊ ኢምፖርት እናገበርና ጠለባት ናይ ልምዓትና ከነማልእ ስለ ዘየወጻጽኣና፣ ናይ ፕላስቲክ ፋብሪካ ንነዊሕ ግዜ ከነማዕብሎ ኢልና ዝጀማምርናዮ ኣሎ። እዚ ሕጂ ባጽዕ ተተኺሉ ከፍሪ ጀሚሩ ዘሎ ሓደ ትካል እዩ ማለት እዩ። ገጅፍ ኣይኮነን፣ ጀሃር ኣይኮነን። ካብኡ ዝዓበየ ፍርያት ከነፍሪ ንኽእል ኢና። ነቲ ውሽጣዊ ጠለባትና ነዞም ሕጂ ምስ ልምዓት ኣተኣሳሲርናዮም ዘለና ጉዳያት እውን ከቕርበልና ክእል ኣለዎ። ኣብ ናይ ሓፂን ፋብሪኬሽን ናብ ዝተፈላለዩ መደባት ክንከይድ ንኽእል ኢና። ነዚ ዘድልየና ብቑዕ መሳለጥያታት እውን ክህልወና ኣለዎ። ብቐንዱ ኣብ ከባቢ ባፅዕ ምስ ሓራ ዞባ፣ ምስቲ ዝፍጠር ናይ ባሕርን ናይ ኣየርን መጓዓዝያ፣ ኣብኡ ምስ ዘሎ ዝተፈላለየ ናይ ጸዓትን ናይ ማይን ቀረባት ኢንዱስትሪያዊ ዕብየት ከነምጻሉ ንኽእል ኢና። ኣብኡ ጥራይ ዘይኮነ፣ ኣብ ምዕራብ ናቱ ናይ ገዛእ ርእሱ ብልጫታት ኣለዎ። ኣብ ኣለቡ፣ ኣብ ከባቢ ተሰነይ፣ ኣብ ከባቢ ገርሰት፣ ኣብ ዝተፈላለዩ ካልእ ከባቢታት ናይ ሕርሻ ኢንዱስትሪ ወይ ኣግሮ ኢንዱስትሪ ዝተፈላለዩ ዝሓዝናዮም መደባት ኣለዉ። እዚኦም ምስቲ ፍርያት ተኣሳሲሮም ዝኸዱ ማለት እዩ። እዚኦም ሕጂ ናቶም ኣሃዛት ኣለዎም። ኣበይ ጸኒሕና፣ ኣብዚ ሕጂ እንታይ ኣለና፣ ኣብ 2017 ኪንኡ ሒዝናዮም ዘለና መደባት እንታይ እዮም? እዚ ሕጂ ነቲ ፕሮዳክሽን ዝበልክዎ ዘብል እዩ። ፕሮዳክሽን፣ ፍርያት ምምቕራሕ ወይ ዲስትሪቢዩሽን ዝብልዎ፣ መወዳእታ ኮንሳምፕሽን። እዚኦም ሰለስቲኦም ኣቆምቲ ናይ ቁጠባዊ ዕብየት ዝበሃል ብኸመይ ንሰርሓሎም ኣለና? ኣብ ዲስትሪቢዩሽን፣ ኣብ ዕደላ፣ ዌልዝ ዲስትሪቢዩሽን ንብሎ ወይ ምምቕራሕ ናይ ሃብቲ መሰረታዊ ናይ ዕብየት መምዘኒ ወይ ረቋሒ እዩ። ኣብ ውሽጢ ሃገር ዘሎ ፍርያት እውን ብዝተፈላለየ መንገዲ ዝውህለል ሃብቲ ናይ ሃገር ብኸመይ ይመቓራሕ ኣብ ህዝብታት? እዚ ሕጂ ምዕሩይ ዕብየት ንብሎ መለክዒታቱ ክፍለጥ ክኽእል ኣለዎ። ኣብ ሓደ ከባቢ፣ ኣብ ተወሰነ ከተማታት ጥራይ ልምዓት ኣይትገብርን ኢና። ብሃገር ደረጃ ምዕሩይ ዝርግሐ ዘለዎ ትሕተ ቅርጺ፣ ምዕሩይ ዝርግሐ ዘለዎ ኣገልግሎታት ክህሉ ኣለዎ። ንህዝቢ ብምሉኡ ብምዕሩይ ወይ ብርትዓዊ መንገዲ ዕድላት ዝኸፍትን ነቲ ዘሎ ፖተንሻል ዘሐይልን ዕደላ ክህሉ ኣለዎ። እዚ ሕጂ ዕደላ ማለት ኣብ መወዳእታ እቲ ዲስትሪቢዩሽን ዝበሃል ንዌልዝ ወይ ድማ ነቲ ጸጋ ወይ ሃብቲ ናይቲ ሃገር ከመይ ጌርካ ተመቓርሖ ኣብ ዜጋታት ናይቲ ሃገር ዘይኮነ፣ እቲ ንሳቶም ዝወሃቦም ዕድላት ከ እንታይ እዩ? ሓደ ዜጋ ወይ ሓደ ከባቢ ናይቲ ሃገር ምሉእ ብምሉእ ከፍሪ እንድሕር ኮይኑ፣ እቲ ዕድላት ክማልኣሉ ክኽእል ኣለዎ። ጽሩይ ማይ ክረክብ ክኽእል ኣለዎ። ናይ ኤሌክትሪክ ኣገልግሎት ክረክብ ክኽእል ኣለዎ። ናይ መጓዓዝያ ኣገልግሎት ክረክብ ክኽእል ኣለዎ። ናይ ትምህርትን ናይ ጥዕናን ማሕበራዊ ኣገልግሎታት ክረክብ ክኽእል ኣለዎ። ናይ መራኸቢታት መሳለጥያ ክህልዎ ኣለዎ፣ ምእንቲ ምሉእ ሓይሉ ከብል። ኣብቲ ፍርያትን ምምቕራሕ ናይ ፍርያትን ከኣ ብምዕሩይ ደረጃ መሰሉ ተሓልዩሉ፣ ኣብ ዕደላ ናይ ሃብቲ ናይቲ ሃገር ኣብ ኩሉ ከተባጽሖ ክትክእል ኣለካ። እዚ ሕጂ ካብቲ ፍርያት ፈሊኻ ዘይረአ ኣገዳሲ ረቋሒ ወይ መምዘኒ ናይቲ ዝመጽእ ዕብየት ናይ ቁጠባ እዩ ማለት እዩ። ሳልሳይ ምናልባት ኣብ ሃልኪ ኮንሳምፕሽን ዝብልዎ እዩ። ኮንሳምፕሽን ብዝተፈላለየ ካብ ገዛ ወይ ቤት ጀሚርካ ክሳብ ከባቢ፣ ክሳብ ዝተፈላለየ ዞባታት፣ ንኡሳን ዞባታት ናይቲ ሃገር እንታይ ይመስል? ሕጂ ብዙሕ ግዜ ኣነ ከም ኣብነት ጠቕሶ፣ ቁጠባ ምፍራይ ጥራይ ኣይኮነን ንገዛእ ርእሱ፣ ምውህላል እውን ኣሎ። ከተዋህልል ክትክእል ኣለካ፣ ከተህልኽ ጥራይ ኣይኮንካን። ኣህለኽቲ ሕብረተሰባት ቁጠባዊ ዕብየትን ልምዓትን ከምጽኡ ኣይኽእሉን እዮም። ብፍላይ ገና ኣብ ፍልማዊ መድረኽ ናይ ቁጠባዊ ዕብየት ዘለዉ ህዝብታት ናይ ምውህላል ሓይሎም ክመዛዘን ክኽእል ኣለዎ፣ ውዱን ክኸውን ኣለዎ። ብዙሕ ግዜ ኣብነታት ይጥቀሱ እዮም። ኣነ ከም ኣብነት ዝወስዶ፣ ቻይና ንኣብነት እንድሕልና፣ ቻይና ዓቢ ቁጠባ እዩ። ብዛዕባ ቻይና ክንዛረብ መን ኢና ኢልና ንነብስና ክንንዕቕ ንኽእል ኢና። ግን ኣብቲ ሜካኒክስ ናይቲ ቁጠባዊ ዕብየት ቻይና ከመይ ገይራ ኣብ ዝሓለፈ 20፣ 30፣ 40 ዓመታት ክንድዚ ዝኣክል ቁጠባዊ ሓይሊ ክትፈጥር ክኢላ? ብዙሓት ተንተንቲ ቻይና ኣብ ተኸፋሊ ወይ ኮስት ናይ ጉልበት፣ ናይ ሌበርን ናይ ጸዓትን ምስ ካልኦት ቁጠባታት ብልጫ ስለ ዘለዋ ይብሉ። እቲ ዝዓበየ ሓይሊ ናይ ቻይና፣ ነፍሲ ወከፍ ዜጋ ናይ ቻይና ፍርቂ ናይቲ ዘፍርዮ እውን ኣይህልኽን እዩ። ስለዚ ሓይሊ ናይ ቻይና ቁጠባ ውህለላ እዩ። ሕጂ እቲ ምፍራይ ሓይሊ እዩ። 8 ሰዓት ሰሪሕካ፣ 10 ሰዓት ሰሪሕካ፣ ሰዓት ሰሪሕካ፣ ኣብ ምንታይ ጽላት፣ ኣብ ምንታይ ዓውዲ፣ ኣብ ምንታይ ዋኒን ተንተፍርየን ሓይሊ እየን ኣብቲ ቁጠባ። ድምር ናይ 1.4 ቢልዮን ህዝቢ ብኣፍራይነቱ እንድሕር ርኢናዮ፣ ኣብ ዝተፈላለየ ጽላታት እቲ ፍርያት ሓያል እዩ። ሃልኩ ብመጠን ናይ ፍርያቱ ኣዝዩ ንእሽቶ እዩ። እዚ ሕጂ እንታይ ይሕግዞ ነቲ ቁጠባ? ከዋህልል ዕድል ይረክብ ማለት እዩ። ኣብ ኤውሮጳ ዘለዋ ቁጠባታት ናይ ምሕሻሽ ቁጠባታት እዩ። ኮፍ ኢልካ ደቂስካ ትውዕል፣ ተፍርዮ ነገር የብልካን፣ ትበልዖን ትሕሽሾን ግን መወዳእታ የብሉን። ኮንሳምፕሽን ኣዝዩ ላዕሊ እዩ። እዚ ዘይማዕበለ ቁጠባታት ሃልኩ መወዳእታ የብሉን። ኢንዱስትሪ የብሉን፣ ሕርሻ የብሉን፣ ኣገልግሎታት የብሉን። ጥረ ነገራት፣ ማዕድን ኣለዎ ወይ ናይ ዕደና ጸጋታት ኣለዎ፣ ንዓተን እናቆርጠመ እናሓሸሸ ይነብር፣ ዘፍርዮ ነገር የብሉን። ቴክኖሎጂ የብሉ፣ ኢንዱስትሪ የብሉ። ዝተኣማመነሉ ናይ ውሽጢ ሃገር ፍርያት። ሕጂ ፍርያት ወይ ምፍራይ ወይ ኣፍራይነት ምስ ምምቕራሕ ናይ ጸጋታት ኣብ መወዳእታ እታ ሃገር ኣብ ምንታይ ደረጃ ዕብየት ናይ ቁጠባ ኣሎ፣ ኣብ መንጎ ሃልኩን ኣብ መንጎ ፍርያቱን ዘሎ ምውዳን ወይ ባላንስ እንታይ ይመስል፣ ድምር ከኣ ኣብ መወዳእታ እቲ ቁጠባዊ ዕብየት ብኸመይ ትርእዮ ኢልካ ክዛረብ ይከኣል ኸውን። እዚ ምናልባሽ ንበይኑ ርእሱ ዝኸኣለ ርእስቲ እዩ። ብኣጠቓላሊ ግን እንታይ ኢና ንገብር ኩሉ ግዜ? እዚ ተዋህሊሉ ዝወረስናዮ ዝዓነወ ቁጠባ ካብ ትሕቲ ባዶ ኣብ ብእግሩ ደው ዝብለሉ ኣብፂሕና፣ ኣብ ክንዲ ኣብ መባእታዊ ፍርያት ናይ ጥረ ነገራት ጥራይ ነተኩር፣ ናብ ማኑፋክቸሪንግ፣ ናብ ምስናዕ፣ ናብ ክብሪ ምውሳኽ፣ ቫልዩ ኣዲንግ ናይ ዝተፈላለዩ ፍርያት ብዓቐን ምዕባዮምን ብዓይነት ምምሕያሾምን ካብ ግዜ ናብ ግዜ ከዓ እናወሰኹ ከም ዝኸይድ ክንገብር፣ ናህና ኣብ ኩሎም ጽላታት፣ ኣብ ኩሎም ኢንዱስትሪታት፣ ኣብ ዝተፈላለዩ ዋኒናት ዘሎ ናይ ፍርያት ደረጃ እንታይ ይመስል? እቲ ገለገለ ጽላታት ንድሕሪት ደንቆልቆለ እዩ። ናይ ዓለባ ወይ ናይ ቴክስታይል ኢንዳስትሪ፣ ናይ ጋርመንት ኢንዳስትሪና ክብገስ ኣይከኣለን። ጡጥ ነፍሪ ዲና? ጡጥ ኣፍሪና ናበይ ንኸይድ? ምናልባት ምስቶም ኣቐዲመ ዝጠቐስክዎም ናይ ጡጥ፣ ናይ ሽኮር፣ ዓበይቲ ዓበይቲ ንካሽ ክሮፕ ዝምልከቱ ዝሓዝናዮም ፕሮጀክታት ኣለዉ። ግን ፍርያት ናይቶም ጥረ ነገራት ጥራይ ዘይኮነ፣ ምምስርሖምን ክብሪ ምውሳኽ ኣብ ልዕሊኦምን ንዘቤታዊ ሃልኪ ጥራይ ዘይኮነ፣ ንግዳም እውን ኤክስፖርት ኢልካ ትሓስቦም። እዚኦም ሕጂ ጽላት ብጽላት፣ ጽላት ብላት፣ እቲ ዝፈሪ ዘሎ ዓቐን ወይ መጠን፣ ቮልዩም ናይቲ ነፍርዮ እንታይ እዩ? ዓይነት ናይቲ ነፍርዮ እንታይ እዩ? ክብሪ ንውስኸሉ ዲና ኣይንውስኸሉን? ንውሽጣዊ ሃልኪ ጥራይ ኢና ክንጥቀመሉ ነፍርዮ፣ ዋላ ንሰደድ ኢልና እውን ከነፍርዮ ኢና? ንሰደድ ኢልና እንድሕር ነፍርዮ ኮይንና እንታይ እንታይ ከነማልኦም ዝግብኣና መሰረታውያን ረቋሒታት ኣሎ። ሕጂ ፍርያት፣ እቲ ምምቕራሕ ጸጋታት፣ ኣብ መወዳእታ ኸዓ ሃልኪ። እዚ ሕጂ ኣብ ውሽጢ ዘሎ ኩነታትና ጥራይ ዘይኮነ፣ ኣብ ደገ ንዘለዉ ኤርትራውያን እውን ኣብ ግምት ዘእተወ እዩ። ምኽንያቱ ኣካል ናይቲ ቁጠባ እዮም፣ ኣካል ናይቲ ሃገር እዮም፣ ኣካል ናይቲ ህዝቢ እዮም። ናታቶም ኣበርክቶ እውን ኣሎ። ኣበይ ኣበይ፣ ብኸመይ መንገዲ፣ ድምር ዕብየት ናይ ቁጠባና እንታይ ይመስል ዓመት ብዓመት፣ እዚ ክልተ ኣሃዛዊ ደብል ዲጂት፣ ንጃህራ ክንድዚ በፂሑ፣ ሽዱሽተ በፂሑ፣ ሸሞንተ በፂሑ፣ 10 በፂሑ ዘይኮነ፣ ሳስተይነብል እቲ ቁጠባ በዞም ክጠቕሶም ዝፀናሕኩ መምዘኒታት ካብ ምንታይ ደረጃ ናበይ ደረጃ ከይድ ኣሎ ኢልና ክንዛረብ ንኽእል። 25 ዓመታት ገምጋም ናቱ ኣለዎ። 25 ዓመታት ግን ብዙሓት ብድሆታት ሰጊርና፣ ሎሚ ኣብዚ ሕጂ ዘለናዮ 2017 ናብ ሓድሽ ምዕራፍ ወይ ናብ ሓድሽ መድረኽ ንኣተወሉ ዝበለጸ ናይ ቁጠባዊ ዕብየት ዕድላት ኣለና ኢልና ተኣማሚንና ክንዛረብ ንኽእል። ስምዒት ጥራይ ዘይኮነ ኣሃዛት እውን ኣለዉ። እዞም ጠቕሶም ዝጸናሕኩ፣ ክንደይ ከብቲ ነይረናና፣ ክንደይ ኣለዋና፣ ክንደይ ክህልዋና እየን፣ ክንደይ ኣባጊዕ፣ ክንደይ ጤል ነይረን፣ ክንደይ ደርሁ ነይረን፣ ናብ ምንታይ ደረጃ ከይደን ኣለዋ፣ ፍርያትና ናይ ኣእካል፣ ናይ ኣሕምልቲ፣ ናይ ዝተፈላለዩ ካልኦት ናይ ሕርሻ ፍርያት እንታይ ይመስል ኣሃዛት ኣሎ። ንሱ መዐቀኒ ጌርካ ዓብዩ ኣይዓበየን ከዓ ብኡ ኢኻ ትልክዖ። ብተዛማዲ ክንድዚ ሚእታዊት ዓብዩ ጥራይ ዘይኮነ ንገዛእ ርእሱ እቲ ዕብየት ብድምር ኣብቲ መጻኢ ናይ 5 ናይ 10 ዓመታት ትብሎም ለውጥታት እንታይ እንታይ ድርኺት ክህበካ ይኽእል እውን ገምጊምካ ትዛረበሉ ስለ ዝኾነ፣ ኣነ ብሓፈሻዊ ዘራርባ ስምዒታዊ ዘይኮነ ብኣሃዛት እውን መለክዒታት እውን ንገልጾ፣ ኣብ ኩሎም ጽላታት ንቕድሚት ብዝሓየለ ናህሪ ክንግስግሰሉ እንኽእል ኩነታት ኣለና። እዚ ናይ 2017 መምዘኒና እዩ። ናይ 2016 ክራማት እውን ናቱ ብልጫታት ስለ ዝነበሮ፣ ብፍላይ ኣብ ሕርሻን ኣብ ፍርያት ናይ ሕርሻን ዝሓሸ ዕድላት ኣለና። ናይ ሕፅረት ናይ ቀረብ ዝተፈላለዩ ሃለኽቲ መግብን ሕርሻን ዝጎድለና ነገር ኣለና ክንዛረብ ኣይንኽእል ኢና። እቲ ክንውስኾ ንኽእል ወይ ንድልዎ ሓይሊ እዩ ጥራይ ኣብ ግምት ዝኣቱ። ምናልባት ከምቲ ሓሲብናዮ ዘለና ናይ 2017 መደባት ብግቡእ እንተ ደኣ ተጠቒምናሎም፣ እዞም ኣቐዲመ ዝጠቐስክዎም ናይ ማይ፣ ናይ ጸዓት፣ ናይ መጓዓዝያ ኣገልግሎታት፣ ናይ መራኸቢታት ኣገልግሎታት፣ ናይ ጥዕናን ናይ ትምህርትን ጽቡቕ ጌርና እንድሕሪ ደሚርና፣ ናታቶም ሲነርጂ ኣብ ፍርያትን ምፍራይን ኣብ ምምቕራሕን ምውህላልን ብግቡእ ተጠቒምናሎም፣ ናብ 2018 ናብ ዝሓየ ናይ ቁጠባ ዕብየት ደረጃ ክንሰጋገር ዝዓግተና ነገር ኣይክህሉን። ሕራይ፣ ክቡር ፕረዚደንት፣ ካብ ኣገደስቲ ፍጻሜታት ናይ 2016 ወሰኽ ደሞዝ ሰራሕተኛታት መንግስቲ እዩ። እንተኾነ ንኹሉ ዓማም ዝኾነ ስርዓተ ደሞዝ ገና ብምልኣት ኣይተፈጸመን ኣሎ። መዓስ ክፍጸም ይኽእል? ኣብ ምስላዕ ደሞዝ ድማ እቲ ቀንዲ መምዘኒ ገይሩ ዝተወስደ እቲ ደረጃ ትምህርቲ ይመስል። ኣገዳስነት ናይዚ ርዱእ እኳ እንተኾነ ግን ናይ ስራሕ ብቕዓትን ኣፍራይነትን ግድምናን ኣብ ግምት ክኣቱ ኣይምተገበአን ዶ? ካልእ ምስ ወሰኽ ደሞዝ ተኣሳሲሩ ዝመጽእ ጉዳይ እውን ኣሎ። ምሕያል ናይ ስራሕ ዲስፕሊን ኣፍራይነትን እዩ። ብዛዕባኡ እንታይ መብርሂ ትህበና? ሕጂ ደሞዝ፣ ምዕርራይ ናይ ደሞዝ ተኣታትዩ ብምልኣት መዓስ እዩ ዝትግበር እንድሕር ኢልካኒ ኣይፈልጥን እየ ክብለካ ጥራይ ዝኽእል። እቲ ዝፈልጦ ግን እቲ ኣገባብ ሒዝናዮ ዘለና ከመይ ይኸይድ ኣሎ፣ ናበይ ገጹ ኸዓ ክንህር ይኽእል፣ ኣሳልጥኡ ኸዓ ከመይ ይኸውን። ደሞዝ ከነተዓራሪ ንኽእል ኢና። 500 ዝወስድ ነበረ፣ 700 ዝወስድ ነበረ፣ 1800 ክወስድ ይኽእል እዩ፣ 2000 ክወስድ ይኽእል፣ 2500 ክወስድ ይኽእል እዩ። እቲ ምትዕርራይ ዝኾነ መልክዕ ክሕዝ ይኽእል እዩ። እዚ ግን ፍቕዲ ኣይኮነን እቲ ዋና ነገር። ናይ ብሓቂ ደሞዝ እቲ ትወስዶ ፍቕዲ ናይ ናቕፋ ዘይኮነ፣ ሓንቲ ናቕፋ እንታይ ክትገዝኣላ ትኽእል? ገዛ ከተካርየካ ትኽእል፣ ገዛ ከተስርሓካ ትኽእል፣ ዕለታዊ ጠለባት ናይ መግቢ ከተማልኣልካ ትኽእል፣ ካልኦት ዝተፈላለዩ ኣገልግሎታት ከተብለላ ትኽእል። ሕጂ እታ ናቕፋ ንገዛእ ርእሳ ክሳብ ክንደይ ሓያል እያ? ካብ 700 ጸኒሕካ ናብ 1200 ደይብካ ናብ 2000 ደይብካ ዘይኮነ፣ ሓንቲ ናቕፋ ካብኣተን እንታይ ከተዕድገካ ትኽእል ክትፈልጥ ክትክእል ኣለካ። ሕጂ ንስምዒት ንጥበራ ወይ ንሞራል ምሃብ ኢልካ ደሞዝ ዝውሰኽ ኣሎ ዘይኮነ መወዳእታ፣ እዚ ቀዲሙ እተጠቕሰ ማክሮ ቁጠባዊ ምዕሩይነትን ምውዳንን ሓይልን ክረጋገጽ ክኽእል ኣለዎ ዝበልናዮ ዓይነት ናይ ህይወት ናይ ሰባት መነባብሮ ናይ ዜጋታት ክመሓየሽ ዝኽእል ሓደ እቲ ቁጠባ ክሳብ ክንደይ ይዓቢ ኣሎ፣ ብኸመይ ይዓቢ ኣሎ መወዳእትኡ። ኣብ ደሞዝ መጺና ክንዛረብ ከለና ኸዓ እቲ ፍቕዲ ዘይኮነ ዘገድስ ሓይሊ ዕድጊ ናይቲ ትወስዶ ዘለኻ ደሞዝ እዩ። ኣብ ዝተፈላለየ ሕጂ ነዚኣቶም ኣብ ግምት ኣቲና ክንሰርሕ ክንክእል ኣለና። ደሞዝ ምውሳኽ ጥራይ ኣይኮነን፣ ደሞዝ ምምዕራይ ጥራይ ኣይኮነን። እናዓበየ ቁጠባና ምስ ከደ እውን እቲ ደሞዝ ማዕረ ማዕሪኡ እናዓበየ ክኸይድ ክኽእል ኣለዎ። ዝቕባበ ኩሉ ክእል ይኸውን፣ ብተፈላለየ መጠናት ብተፈላለየ ረቋሒታት መጺኡ፣ መወዳእታ ግን መነባብሮ ናይ ዜጋታት ወይ ዓይነት ህይወት፣ እቲ ኳሊቲ ኦፍ ላይፍ ዝበሃል ምስ ኩሉ መለክዒታቱ እናተመሓየሸ ክኸይድ ክኽእል ስለ ዘለዎ፣ ኩሎም እቶም ንህይወት ዘድልዩ መባእታውያን ነገራት ክማልኡ ክኽእሉ ኣለዎም። ካብቲ ዝተሓተ ምንጪ እቶት ኣለዎ ወይ ኢንካም ኣለዎ ዝበሃል ክሳብ ዝለዓለ ዘእቱ ምዕሩይ ዝኾነ ናይ ደሞዝ ስርዓት ከነተኣታቶ ክንክእል ኣለና። ማእለያ ዘይብሎም ዲስቶርሽንስ፣ ምዝንባዓት ጸኒሖም እዮም ኣብቲ ቁጠባ። ብጀካ እቲ ዕብየት፣ ኣብቲ መነባብሮ ዘሎ ጸገማት ሓደ ካብቲ ጠንቅታቱ እንታይ፣ ምውቕቓዕ እዩ፣ ስፔኩሌሽን እዩ። ብዙሓት ጸለውቲ ረቋሒታት ኣለውዎ፣ ግን ብሰፊሑ ነቲ ህዝቢ ፈጢርዎ ዘሎ ጸቕጢ ናይ መነባብሮ ኣናኢስካ ዝረአ ጉዳይ ኣይኮነን። ካብኡ ናብኡ ግን እቲ ዝዓበየ ተሃሳዪ ኣብ ደሞዝ ናይ መንግስቲ ዝነብር ዜጋ እዩ። ቅድም ቀዳድም እዚ ደሞዝ እዚ ክመዓራረ ክእል ኣለዎ። ዘከራኽር ኣርእስቲ ኣይኮነን እዚ። እንታይ መስል ጸጋታት፣ እንታይ መስል እቲ ሃገራዊ ኣታዊታት፣ ከመይ ጌርካ ተመቓርሖ፣ ብዙሕ ዘከራኽር ኣርእስቲ የለን። ምኽንያቱ ናይ ኛምኛም ቁጠባ ኣይኮነን ኣብዚ፣ ዋላ ናይ ኛምኛም መንግስቲ የለን። ኣብ ምክፍፋል ናይ ጸጋታት ናይቲ ሃገር ርትዓዊ ዝኾነ ምክፍፋል ክህሉ ስለ ዘለዎ፣ ደሞዝ ከኣ ንገዛእ ርእሱ ሓደ ሚንስ እዩ፣ ሓደ መገዲ እዩ። ኣብ ወልዝ ዲስትሪቢዩሽን ይኹን ኣብ ፍርያት ከማን ንገዛእ ርእሱ ኣገዳሲ ስለ ዝኾነ፣ እቲ ተወፂዑ ዘሎ ክፍሊ ናይቲ ሕብረተሰብ ዝግብኦ መሰል ክረክብ ክኽእል ኣለዎ። እዚ ከዓ መግለፂኡ ሓደ ደሞዝ ምትዕርራይ። ደሞዝ ምትዕርራይ ኣብቲ ፊስካላዊ ምውዳን እንታይ ይመስል? ኣታዊታትና ምስ ወፃኢታትና መዛዚንና እንተርኢናዮ ሲ ብኸመይ መን ክነመዓርዮ ንኽእል? ካብ ብዙሕ ኣርእስታት ኣምፂኻ ክትዛረብ ትኽእል ኢኻ። ግን እቲ ምትዕርራይ እንድሕር ተወሲዱ ብኸመይ ከነተኣታትዎ ክንክእል ኣለና? ቅድም እቲ መፅናዕትታትና ዕምቆት ዘለዎ ክኾነልና ኣለዎ፣ ከይንጋገ ከይንህወኽ ምእንቲ። ካብኡ ናብኡ ከዓ ኣተገባብርኡ መድረኻዊ ክኸውን ኣሎ። እዚ ሕጂ ናይ መዓስ ክትግበር ይኽእል እዩ ዝበልካዮ፣ እቲ መድረኻዊ ኣተገባብራ ስለ ዘተኣታተናዮ እዩ። ቅድሚ ናይ መንግስቲ ሰራሕተኛታት ብኣጠቓላሊ፣ ካብኡ ናብኡ ሰራዊትን ፖሊስን ጸጥታን ኣሎ፣ ቀዳምነት ዝወሰደ ማለት እዩ። እዚ ብዙሑ ዓቐኑ ኩሉ ኣብ ኣገልግሎት ዘሎ፣ ኣብ ሙሉእ ንጥፈት ዘሎ ዝተፈላለየ መግለጺታት ኣለዎ፣ እቲ ኣሃዛት ኣሎ። ብተራ ንጀምር። እቲ ዝበዝሐ ተራ እዩ። እቲ ዝበዝሐ ክፍሊ ናይቲ ሕብረተሰብ ዝምልከቶ ኣብ ናይ መንግስቲ ትካላት ዝሰርሕ ዘሎ፣ ካብኡ ናብኡ ከዓ ኣብ ሰራዊትን ኣብ ፖሊስን ኣብ ጸጥታን ዝሰርሕ ዘሎ እቲ ዝበዝሕ ስለ ዝኾነ፣ ዝበለጸ ዕድል እውን ቀዳማዊ ዕድል ክወሃቦ ዘለዎ። ነቲ ካልእ ዕድል ኣይወሃቦን ማለት ኣይኮነ። ቅድም ዝመዓራረየሉ ደሞዙ ኣብ ታሕቲ ደረጃ ዘሎ ተራ ሰብ እዩ። ሓላፍነት ዘለዎ፣ መዓርግ ዘለዎ፣ ግድምና ዘለዎ ክጸንሕ እዩ ዝሓየሽ። መሰል የብሉ ማለት ኣይኮነን። ቅድም ንዕኡ ዲኻ ትጅምር፣ ነቲ ተራ ኢኻ ትጅምር። ክትመርጽ ክትክእል ኣለካ። ምኽንያቱ መድረኻዊ ትግባረ ምትዕራይ ናይ ደሞዝ እንድሕር ኣሎ ኮይኑ፣ ነዚ ዝብሎ ዘለኹ ቀጸላ፣ እቲ መሰረት ዝበሃል ዝሰፍሐ፣ ዝበዝሐ፣ ንዝበዝሐ ክፍሊ ናይቲ ሃገር እውን ዝምልከት ስለ ዝኾነ፣ ናቱ ክመዓራረ ክእል ኣለዎ። በቲ ዝተሓተ ንጀምር፣ 1800 ተራ ወስድ እዩ ተባሂሉ። ብግድምና፣ ብመዓርግ፣ ብተፈላለዩ ካልኦት መምዘኒታት ዝውሰኽ ደሞዝ ከዓ መምዘኒታት ኣለዎ። ግድምና ናይ 10 ዓመት፣ ናይ 20 ዓመት፣ ናይ 30 ዓመት፣ ናይ 5 ዓመት፣ ናይ ዝኾነ ኢልካ ክትዛረብ ትኽእል ኢኻ። ናይ ትምህርቲ ድሕረ ባይታ ኢልካ ክትዛረብ ትኽእል ኢኻ። ሞያ እንድሕር ኣለዎ ናይ ሞይኡ ክትዛረብ ትኽእል ኢኻ። ኮርፖራል ድዩ፣ ተለንተ ድዩ፣ ብሪጋደር ጀነራል ድዩ፣ ሓላፍነት ተሰኪምዎ ዘሎ ናይ ምንታይ ኣሃዱ እዩ፣ ብዙሓት ረቋሒታት ኣብ ግምት ከተእቱ። ብዝኾነ ንሕና ብላዕሊ ክንዲ ንጅምር ብታሕቲ ክንጅምር እዩ ዘወጻጽኣና። እቲ ቅኑዕ መእተዊ ከዓ ንሱ ስለ ዝኾነ ናይ ታሕቲ ተወዲኡ ኣሎ። ኣብ ላዕሊ ደረጃ ዘለዉ ክሳብ ሕጂ በቲ ናይ ቀደም ደሞዞም ምናልባት ዝተፈላለየ ዓይነታዊ ደገፍ በዝን በትን ዝግበር ደገፋት ተዘይኮይኑ ኣብቲ ላዕለዋይ ደረጃ ይኣተወን ኣሎ። ናብኡ ንኣቱ ምእንቲ እቲ ዘሎ ኣሃዛት ከነጻፍፎ ክንክእል ኣለና። ብዙሕ ናይ ኣሃዛት ጉዳይ ኣሎ። ኣብ ዝሓለፈ ዓመት ጥራይ ብዝተፈላለየ ምኽንያታት ካብቲ ሰራዊት ወፂኡ ዝፀንሐ ናብቲ ሰራዊት ተመልሰ ኣሎ። ውሑድ ቁፅሪ ይኮነ፣ ኣዝዩ ገጅፍ ቁፅሪ። ሶ ሕጂ ብተፈላለየ መምዘኒታት እቲ ዝበዝሕ ምናልባት ተራ ክኸውን ይኽእል። እቲ መዓርግ ዘለዎ፣ ሓላፍነት እውን ሒዙ ዝነበረ፣ ሞያ እውን ኣለዎ፣ ናይ ትምህርቲ ድሕረ ባይትኡ እውን ኢልካ ትመዝኖ ዝወሓደ ክኸውን ይኽእል። እዚ ቁፅሪ እዚ እውን ስለ ዝውሰኽ ዘሎ ርጉእ ቁፅሪ ክህሉ ክኽእል ኣለዎ። ኣብ ባጀት እውን ኣመታቱ ብግቡእ ተገምጊሙ ናብቲ ካልኣይ መድረኽ ክንሰግር ምእንቲ። ኣብ ካልኦት ኣካላት ናይ መንግስቲ፣ ኣብ ሚኒስትሪታት፣ ኣብ ምሕዳራት፣ ኣብ ናይ ህግደፍ ኣካላት፣ ኣብ ማሕበራት ዘሎ እውን ብታሕቲ ደረጃ ክጅምር ክኽእል ኣለዎ። ድሕሪኡ ናብ ላዕሊ ክኸይድ ኣለዎ። ብምሉኦም እቶም ስታቲስቲካዊ ሓበሬታታት ኣዋህሊልና እቲ ስእሊ ብንጹር ተራእዩና፣ እቲ ዝውሰኽ ከዓ ናብ መድረኽ ይሰግር ኣሎ ኢልና ክንዛረብ ክንክእል ኣለና። ሕጂ ምስዚ ናይ 2016 ተተግበረን ቅድሚኡ ክትግበር ዝነበሮን ነዚ ሕጂ ሒዝናዮ ዘለና ነተግብሮ፣ እዚ ተኣታትኡ ከምዚ ኮይኑ፣ ማዕረ ማዕረ እቲ ተራ ዝበሃል ዘሎ፣ ናይ ኮሌጅ ምሩቓት፣ ናይ ዲፕሎማ ምሩቓት፣ ናይ ሰርቲፊኬት ምሩቓት እውን ብዙሓት እዮም። ዓመት ዓመት ልዕሊ 10,000 እዩ ኣብ ውሽጢ እቲ መዝገብ ደሞዝ ናይ መንግስቲ ዝኣቱ ዘሎ። እዚ ኸ ንገዛእ ርእሱ ይጽናሕ ኢልና ከነጽንሖ ዲና ዋላ ምስቲ ዝጅምር ዘሎ ናይ ተራ ደሞዝ እዩ ዝኣቱ? ክኣቱ ኣለዎ ናይ ግድን። ክኣቱ ከሎ እውን ከም ተራ ጥራይ ዘይኮነ ናይ ሞያ ስልጠና፣ ናይ ትምህርቲ ድሕረ ባይታ ደገፍ ተገይሩሉ ካብ 1,800 ንላዕሊ ክኸይድ ክኽእል ኣለዎ። ኣብተን ትሬድስ፣ ኣብተን ዝተፈላለያ ሞያታት ናይ ማሽን ኦፐሬተር፣ ናይ ማሽነሪ ኦፐሬተር፣ ናይ ህንፃ ስራሕ ትሰርሕ፣ ኣብ ናይ ሓፂን ስራሕ ትሰርሕ፣ ኣብ ዝተፈላለዩ ካልኦት ናይ ሕርሻ ናይ ልምዓት መደባት ዝሰርሑ ተዋፊሮም ዝሰርሑ ዘለዉ 1,800 መባእታዊ ወይ መጀመሪ እኳ እንተተባህለ ሞያ ተደሊቦም ኣብቲ ሞያ ኣብ ዝወፍሩሉ እዋን ብ2,000 ካብኡ ብላዕሊ ክሳብ 2,500 ናብ 3,000 ናብ ልዕሊኡ እውን ክኸዱ ይኽእሉ እዮም። እቶም ብዲፕሎማን ብዲግርን ተመረቑ ከዓ መጀመሪ ደሞዞም 4,000፣ 3,000 ኮይኑ ነቲ ካልእ ስርዓተ ደሞዝ ይኹን ደረጃታት ናይ ደሞዝ ዝሰርዕ መዝገብ ክኣቱ ክእል ኣለዎ። ንሳቶም ግን ክጅምሩ ይኽእሉ ኣለዉ። ምኽንያቱ ምስቲ ኣብ ሰራዊት፣ ኣብ ፖሊስ፣ ኣብ ጸጥታ፣ ኣብ ሚኒስትርታት፣ ኣብ ምምሕዳራት፣ ማሕበራት፣ ኣካላት ህግደፍ ዘሎ ክጽበ የብሉን ተባሂሉ። ምናልባሽ እቲ ናይ ትምህርቲ ብቕዓት ናይ ሰባት ኣብቲ ምትዕራይ ናይ ደሞዝ ቀዳምነት ተዋሂብዎ ዝበሃል ዘሎ ነዚ ዝጠቅስ ምናልባት ክኸውን ይኽእል። ግን ንሳቶም ንገዛእ ርእሶም ኣብቲ ተራን ኣክቲቭን ዝበሃል ወይ ንጡፍ ዝበሃል ሓይሊ ኣትዮም ስለ ዘለዉ ማለት እዩ። ሕጂ ደንጉዩ ዘሎ ወይ ተወንዚፉ ኣሎ ንብሎ ብግዝያውነት፣ እዚ ኣብ ሚኒስትርታት እሱ እውን ድሮ ጀሚሩ ዘሎ እዩ። ከም ምጅማር ብሓላፍነትን ብግድምናን ደረጃ ግቡኦም ክረኽቡ ዝግብኦም ኣብ ናይ መንግስቲ ኣካላት ዝሰርሑ ዘለዉ ሰባት ግን ኣብ ካልኣይ መድረኽ ተባሂሎም ስለ ዘለዉ፣ 2016 ወዲእና ናብ 2017 ክንጅምሮ ኢና ተባሂሉ፣ ናይ 2016 ወረቓቕትና ከነጻፍፍ ኣይከኣልናን። በቲ ዝወጸ መምርሒ መሰረት፣ ኣብ ውሽጢ ሰራዊትን ፖሊስን ጸጥታን ዘሎ ጥራይ ዘይኮነ፣ ኣብ ኩለን ኣካላት ናይ ሚኒስትርታት፣ ናይ ምምሕዳራት፣ ናይ ህግደፍ፣ ናይ ማሕበራት ዘለዉ ኣባላት ብግቡእ ተመዝጊቦም፣ እቲ ስታቲስቲካዊ ሰረተ ሓበሬታ ተመስሪሑ ከምዚ ክኸውን ኣለዎ። ሓደ ካብቲ ኣከራኻርነት እቲ ኮንትሮቨርሲ እዩ። እቲ ኣከራኻርነት ናይ ደሞዝ ብምንታይ እዩ ዝልካዕ? ቅድሚ ምትዕራይ ዘይምትዕራይ ዘሎ ብኸመይ እዩ ደሞዝ ዝወሃብ? ኣከራኻሪ እዩ። ምኽንያቱ ደሞዝ ኣብ መወዳእታ ተኸፋሊ ናይ ዕዮ እዩ። እንታይ ኣፍሪኻ? ማሽነሪ ሒዝካ ኣለኻ፣ 3 ሰዓት ሰሪሕካ፣ 4 ሰዓት ሰሪሕካ፣ እንታይ ዓይነት ማሽን ሒዝካ፣ እንታይ ዓይነት ዕዮ ስራሕ ኢኻ ዘለኻ? ናይ ሕርሻ ስራሕ ድዩ? ናይ ቤት ጽሕፈት ስራሕ ድዩ? ናይ ኣእምሮ ስራሕ ድዩ? ኣካላዊ ወይ ጉልበታዊ ስራሕ ድዩ? ብኸመይ እዩ ዝኽፈል? ናይ ግዳም መለክዒታት ኣለዉ። ብናይ ዓለም ደረጃ ስታንዳርድ ዝበሃል ኣብ ዝተፈላለየ ዓውድታት ሞያ ናይ ዝሰርሑ ሰባት መስርዕ ወይ ኣሰራርዓ ከምዝን ከምዝን እዩ ዝመስል እሞ፣ ኖ፣ ኣብ ዜና ዝሰርሑ ዘለዉ ክንደይ ዝግብኦም፣ ናይ ሕጊ ሞያውያን ዝበሃሉ ክንደይ እዮም ዝኽፈሉ፣ ናይ ኣብያተ ጽሕፈት ስራሕ ዝሰርሑ ክንደይ እዮም ዝኽፈሉ፣ ኣብ ናይ ህንጻ ስራሓት ተዋፊሮም ዘለዉ በብደረጃኦም ክንደይ እዮም ዝኽፈሉ፣ ብናይ ትምህርቲ ድሕረ ባይታኦም ጥራይ ዘይኮነ ናይ ግዜ፣ ናይ ተመክሮ ግዜኦም ዓመት ድዩ 2 ዓመት 5 ዓመት ዝሰርሐ፣ ናይ ብሓቂ ከኣ ኣፍራይነቱ መወዳእታ ብኸመይ እዩ ዝልካዕ? እዚኦም እቲ ሜትሪክስ ሕልኽልኽ ዝበለ ስለ ዝኾነ ኣበየናይ ትዓልብ? ኣይዲያል ዝበሃል ወይ ሚሳላዊ ዝኾነ መለክዒታት ክህሉ ክትገብር ኣይትኽእልን። ካብ ግዜ ናብ ግዜ እውን እናቐየርካያ ክትከይድ ትኽእል ኢኻ። መበገሲ ዝኸውን ሜትሪክስ ግን ክህሉ ክእል ኣለዎ። ንስኻ ብግድምናኻ፣ ብትምህርትኻ፣ ብሞያኻ፣ ብኣበርክቶኻ ኣብዚኣ ኢኻ ትስራዕ፣ ክንዲዚኤን እየን ተኸፋሊ ናትካ ተባሂልካ ክትፈልጥ ክትክእል ኣለካ። ርትዓውነት ጥራይ ዘይኮነ ናይ ብሓቂ እቲ ዕዮን ፍርያት ናይ ዕዮን መስኡ እዚ እዩ ተባሂሉ ክግለጽ ክኽእል ኣለዎ። እዚ ሕጂ ምስ ካልኦት ዝተፈላለዩ ነቲ መነባብሮ ዝጸልውዎ ዘለዉ ረቋሒታት ኣብ ግምት ዘእተወ ጉዳይ እዩ። ተመሊሰ ምናልባሽ ኣብታ ናይ ናቕፋን ክብሪ ናይ ናቕፋን እንታይ ይመስል ኢልና ንዛረብ ዘለና። ሓደ ዓብዪ ብድሆና ኣብዚ እዋን እዚ፣ ብዝሓለፈ ውሑዳት ዓመታት፣ መንበሪ ኣባይቲ፣ ብዛዕባ ናይ መግቢ፣ ሃለኽቲ፣ ዝተፈላለዩ ኣገልግሎታት ነፍሲ ወከፍ ዜጋ ዘድልይዎ፣ ብፍላይ ንሰራሕተኛታት መንግስቲ ዘድልይዎም ክማልኡሎም ዘለዎም ጉዳያት ኣለዉ። ዝዓበየ ጸገም ናይ ኣባይቲ ሽግር። እትው ምስ በልና ጀሚርናዮ፣ ምናልባሽ ናይ ኮርያ ፕሮጀክት ተገይሩ ተባሂሉ፣ ናይ ባጽዕ ከምኡ መደብ ተገይሩ፣ ኣብ ዝተፈላለዩ ከባቢታት እውን ናይ ኣባይቲ መንበሪ ሽግራት ክንፈትሕ ኢልና ዘተኣታተናዮም ፕሮጀክታት ክንደይ ዝኣክል ሚእታዊት ናይቲ ዘሎ ዲማንድ ወይ ጠለብ ፈቲሖምልና እንድሕር ኢልና፣ ዋላ ሓንቲ ዘዕግብ ፍታሕ ኣይረኸብናሎምን። ሓደ ሰብ ሎሚ ሰራሕተኛ ናይ መንግስቲ እዩ፣ ኣብ ሚኒስትርታት ኣሎ፣ ምምሕዳራት ኣሎ፣ ኣብ ምክልኻል፣ ኣብ ፖሊስ፣ ኣብ ጸጥታ፣ ማሕበራት፣ ኣብ ህግደፍ ኣሎ። ኣብ መወዳእታ ገዛ ኣለዎ ድዩ መንበሪ ይብሉን። ይካረ ድዩ ይካረን ኣይኮነን ዘሎ እቲ ሕቶ። እዚ መድርኽ ብመድርኽ ክንፈትሖ ኣለና። ዝተፈላለዩ ቴክኖሎጂታት ኣተኣታቲና፣ ፕሪካስት ኣተኣታቲና፣ M2 ዝበሃል ቴክኖሎጂ ኣተኣታቲና፣ ናይ ብሎኬቲ፣ ናይ ጡብ፣ ናይ ዝተፈላለዩ ናይ ህንጻ ኣንዋት ክንሰርሓሎም ንኽእል፣ ማዕሪኡ ዝኸይድ ብቕዓት ናይ ሞያውያን፣ ዘድልየና መሳለጥያታት፣ ናይ ማሽነሪ፣ ናይ ኢኩፕመንት ከነተኣታቱ ኣለና ተባሂሉ ቀጻሊ ተሰሪሕሉ፣ ግን ኣዕጋቢ ዝኾነ ውጽኢት ኣይሃበን፣ ኣይሂብን ዘሎ ክሳብ ሕጂ። ኣሰኒፉና እዩ። ብዙሕ ረቋሒታት እና ንገድፎ ርእስቲ ኣይኮነን። ብዛዕባ ደሞዝ ምትዕራይ ኢልና ቅድሚ ምዝራብና ኸዓ ዝኾነ ሰብ ክሓስበሉን ክደፍኣሉን ዘለዎ፣ ዝተፈላለያ ዝምልከተን ኣካላት መንግስቲ እውን እንተልየን ኮይነን ዝሰርሓሉ፣ ናይ ኣባይቲ ሽግርና ከመይ ጌርና ንፈትሕ? ናይ ኣባይቲ ሽግራት ንፈትሕ እንተኾይና፣ ምስቲ ቀዲመ ክጠቕሶ ዝጸናሕኩ እውን ኣብ ከተማታት ጥራይ ኣይኮናን ንሰርሕ። ኣብ መንጎ ከተማታትን ገጠራትን ሓውሲ ገጠራትን ዘሎ ዝምድና፣ ዝርግሐ ናይቲ ኣገልግሎታት፣ ምስ ኤሌክትሪክ፣ ምስ ማይ፣ ምስ መጻረይ ርስሓት፣ ምስ ዝተፈላለዩ ኣገልግሎታት፣ እቲ ብቑዕ መንበሪ ክህልወካ ክእል ኣለዎ። ዓይነት ህይወትካ መምዘኒኡ ጽሩይ ማይ ትሰቲ ዲኻ? መሕጸብን መጻራረይን ማይ ትረክብ ዲኻ? ናይ ሽቓቓት መጻረዪ መስመራት ኣብ ዘለዎ ከባቢ ዲኻ ትነብር? ኤሌክትሪክ ቀጻሊ ትረክብ ዲኻ? ኣብ ከባቢኻ ናይ ትምህርትን ናይ ጥዕናን ኣገልግሎታት ኣለዉ ድዮም? ዕዳጋታት ክትከይድ፣ ክትኣቱ፣ ክትወጽእ እንተደሊኻ፣ መጓዓዚ ኣውቶቡሳት፣ ጽርግያታት ኣሎ ድዩ የለን? እዚ ነደም ተደማሚሩ ንዓይነት ህይወት ናይ ሰባት ዝመጽእ መምዘኒ ብቕዓት ናይቲ ዝመዓራረ ደሞዝ ዘሎ ኸዓ በዚኣቶም ክትልክዖ ክትክእል ኣለካ። ነፍሲ ወከፍ ዜጋ እንታይ ይረክብ ኣሎ ካብዚኣቶም? እዚ ሕጂ ንዛረበሉ ዘለና ምናልባት ናብ ናይ ደሞዝን ምትዕራይ ደሞዝን ጥራይ ዘተኮረ እዩ ዝኸውን ዘሎ፣ ግን ዓይነት ናይ ህይወት ናይ ዜጋታት ኣብ ኩሉ ከባቢታት ንኩሉ ቀጸላታት ናይቲ ሕብረተሰብ ከመይ ይባጻጽሖ ኣሎ? ኮሊልና ኮሊልና ብዙሓት ኣርእስታት ኣምጺና ክንዛረብ ንኽእል ኢና። እታ ቀዲመ ቀጻሊ ዝኽረላ ግን ናይ ኣባይቲ ምህናጽ መደባትና ብዝሓየለ ክኸይድ ክኽእል ኣለዎ። ሓጽብታት ኢልና ንዛረብ ንኽእል ኢና፣ ናይ ኤሌክትሪክ መስመራት ኢልና ንዛረብ ንኽእል። ቅድም ቀዳድም ግን ናይ ኣባይቲ እዩ። ክራይ ከቢሩን ኣይከበረን ኢልካ ምዝራብ ዋጋ ይብሉን። ናይ ክራይ ዋጋ ከተትሕት ኢልካ ደሞዝ እንተወሰኸ እንታይ ክመስል ይኽእል፣ ኮን ደኾን ክራይ ምጠዓመ ኢልካ ኣብ ዘይድልየካ ፍታሕ ዘየምጽእ መሰረታዊ ጉዳይ ክትዛረብ ስለ ዘጸግም፣ እዚኣ ምስታ ናይ ምትዕራይ ደሞዝ መዓስ ክትግበር ይኽእል? ኣብ 2017 ካልእ ይትረፍ ውዱእ ምዕሩይ ናይ ደሞዝ ምትዕርራይ ተገይሩ ኢልና እንተዘይተዛረብና፣ ብውሕዱ ኣሃዛትና ኣኪብና፣ እቲ ንዕኡ ዝምልከት ባጀት ወይ ናቱ ባጀታዊ ኣመት ብግቡእ ገምጊምና፣ ነፍሲ ወከፍ ሰብ እቲ ዝግብኦ ክረክብ ክኽእል ኣለዎ። እሱ ፈቲሕዎ ድዩ እቲ ሽግር እንድሕር ኢልካኒ ግን፣ ኣይዲያሊ ንኣብነት ፈቲሕናዮ እዚ ሽግር እዚ፣ እቲ ግዜ ኣይተዳናጎየን፣ ኩሎም ኣብ ዝተፈላለየ ጽፍሕታት፣ ብዝተፈላለየ መለክዒታት ናይ ግድምና፣ ናይ ሞያ፣ ናይ ትምህርቲ ተመዓራሪ እቲ ደሞዝ እንድሕር ኢልና፣ እተን ትወስደን ዘለኻ ደሞዝ እንታይ ትጥቀመለን? እንታይ ክትገዝኣለን ትኽእል ወይ እንታይ ትረኽበለን? ኣብ መወዳእታ ኸዓ ኣብቲ ማክሮ ቁጠባዊ ምዕሩይነት ክመዓራረ ዘለዎ ጉዳያት እውን ኣብ ግምት ክኣቱ ክእል ኣለዎ። ሓንቲ ባኒ ክንደይ ትሽየጥ? ሓንቲ ኪሎ ስጋ ክንደይ ትሽየጥ? ሓንቲ ኪሎ ሽኮር ክንደይ ትሽየጥ? ሓንቲ ኪሎ ዘይቲ ክንደይ ትሽየጥ? ጥረ ነገራት ዓደስ ወዲ ዓደስ ንገዝእ ተኾይንካ ክንደይ ትሽየጥ? ነንበይኑ ቆጸላታት ዘሎ ሕብረተሰብ ዝነብሮ ዘሎ ከክንደይ ክገዝኣ ክእል? ኣብዚ ሓደ ክእረም ዘለዎ ምውቕቓዕ እዩ። ምውቕቓዕ ክንቆጻጸር ክንክእል ኣለና። ሓደ ኣፍራዪ ኣብ ግራቱ ለይትን ቀትርን ሰሪሑ ዘፍረዮ ጣፍ ድዩ፣ መሸላ ድዩ፣ ስርናይ ድዩ፣ ስገም ድዩ፣ ሓምሊ ድዩ፣ ፍሬታት ድዩ፣ ሰለስተ ኣርባዕተ ኢድ ተቐባቢሉ ናብ ሃላኺ ብ20 ዕጽፊ፣ ብ30 ዕጽፊ ተራቢሑ እንድሕር ዝሽየጥ ኮይኑ፣ ብኸመይ መንገዲ ሰብ ክነባበር ይኽእል? ርትዓዊ መኽሰብ ክትገብር ትኽእል ኢኻ። ሓላል መኽሰብ ኣሎ። ኣገልግሎት ኣቕሪብካ፣ ኣብ ንግድ፣ ኣብ ዝተፈላለዩ ካልኦት ንጥፈታት ሰሪሕካ እውን ሓላል መኽሰብካ ክትረክብ ትኽእል ኢኻ። ስጋ ሰብ እናመንጨትካ ግን ክትነብር ኣይትኽእልን ኢኻ። እዚ ኩሉ ናይ መነባብሮ ዲስቶርሽን፣ ምዝንባዕ ዘምጽእ ዘሎ ሓደ ኩሉ ንሱ እዩ እንተዘይተባህለ ምውቕቓዕ እዩ። ብዝተፈላለየ መንገዲ ኣብ ሙሉእ ሃገር ኣብ ዝተፈላለየ ዕዳጋታት ዘሎ ምውቕቓዕ ክእረም፣ ክግታእ ክእል ኣለዎ። ኣህላኺ ደሞዝተኛ ናይ መንግስቲ ኣደራዕ ናይ ኣዋቓቓዕቲ ክኸውን የብሉን። ክራይ ገዛ ተደይቦን ተውርዶን ከም ድላይካ ስለምንታይ? ውጻእ ካብ ገዛ እዩ ትብል ሓደ ተውጽኦ። ንዕኡ ዝቆጻጸር ኣካል የለን። መንግስትን ኣካላት ናይ መንግስትን ሓደ ካብቲ ሓላፍነቱ ምክልኻል እዩ። ንኣፍራይን ንኣህላኽን መሰሎም ክሕልወሎም ክኽእል ኣለዎ። ፕሮቴክሽን ናይ ኮንሱመር፣ ናይ እንታይ ትብሎ ዝበሃል ኣሎ። ናይ ኣህለኽቲ መሰላት ኣሎ። ናይቶም ኣፍረይቲ መሰላት እውን ኣሎ። ሓላል መኽሰብካ ክትገብር ትኽእል ኢኻ። ሰብ ሓሪድካ ግን ክትነብር ኣይትኽእልን ኢኻ። ኣነ ኣብዚ ኮፍ ኢለ ኣብ ኩርሲ ንስኻ ከም ድላይካ ንሰብ መነባብሮ ሰባትን ክትጸይቕ ክትክእል የብልካን። እዚ ኩሉ ርእስታት እዚ ኣነ ተደማሚሩ፣ ኣካላት ናይ መንግስቲ እውን ብቕዓተን ክሕይል ክኽእል ኣለዎ። ጽርየተን ክሓይል ኣለዎ። ብኮራፕት ዝኾነ ስርዓት፣ መጣፋፍኢ ስርዓት፣ ናይ ስርቂ ስርዓት፣ ምስ ናይ ምውቕቓዕ ንመርበባት ተማሻጢሩ ዝሰርሕ ሓላፊ ናይ መንግስቲ ወይ በዓል ስልጣን ናይ መንግስቲ እንድሕር ኣሎ ኮይኑ፣ ብኸመይ መንገዲ መነባብሮ ናይ ዜጋታት ክመሓየሽ ይኽእል? ደሞዝ ወሰኸ ይወሰኸ እንታይ ለውጢ ከምጽእ ይኽእል? ከምዚ ዓይነት ግዕዘይ እንከሎ፣ እቲ ግዕዘይ ክእረ ክእል ኣለዎ። እዚ ሕጂ ብክንደይ ግዜ፣ መዓስ፣ ከመይ ጌርካ እዩ? ሓንሳእ ኣሪኻዮ ከተዓሪ ዝውዳእ ድዩ ኣይኮነን፣ ቀጻሊ ክንክንን ምቁጽጻርን ዘድልዮ ኣሎ። ስለዚ እቲ ምዝንባዕ ናይ ቁጠባ ዘምጽእ ዝተፈላለየ ረቋሒታት ክንቆጻጸሮ ክንክእል ኣለና። ሓደ ካብቲ ጸገማት ናይ ሓዋላን ናይ ኣብ ሓዋላ ዘሎ ስፔኩሌሽን እዩ። ምናልባት ኣብቲ ናይ ባጤራ ምእታው ኢልና ንዛረብ ኢና። ዳሕራይ ክሳብ ቱምዩን ገንዘብ ተሓቲሙ ኣብ ዕዳጋ ተዘርግሓሉ ደረጃ እዩ በጺሑ። ኣብ ደገ ዘለዉ ኤርትራውያን ንቤተሰቦም ንስድርኦም ኢሎም ዝሰድዎ ገንዘብ ኣብዚ ዓዲ ኣይኣቱን እዩ። ብደገ ደገ ጥራይ ደብል እዩ፣ ብጀካ እቲ እገዳታት ዝግበረሉ ማለት እዩ። ነዚ ሃብቲ ናይ ሃገር እዩ፣ እትዋት ናይ ሃገር እዩ፣ መነባብሮ ናይ ዜጋታት እውን ክሕግዝ ምኽኣለ ኢልና ንዛረበሉ ናይ ኣብ ወጻኢ ዘለዉ ኤርትራውያን ሓዋላታት ኣብዚ ዓዲ ኣይኣቱን እዩ። ብግዳም ግዳም እዩ ዝሽረፍ። ኣብ ሱዳን ዝሽረፍ፣ ኣብ ዝተፈላለያ ካልእ ጎረባብቲ ሃገራት ዝሽረፍ፣ ኣብ ዓዓዱ፣ ኣብ ኤውሮጳ፣ ኣብ ኣሜሪካ፣ ኣብ ማእከላይ ምብራቕ፣ ኣብ ኣፍሪቃ እውን ኣሸራረፍቲ ኣለዉ። እንታይ ይገብሩ? ናቕፋ ተዘቑቑ ካብዚ ይኸይድ። ድኳን ኣላ ኣብ ካርቱም ንኣብነት እንድሕር ኢልና፣ ናቕፋ ኣለዎ ገዝኡ ኣኪቡ ሓደ ወቓቕዒ ማለት እዩ። ኣብ ደገ ዘሎ ንቤተሰቡ ገንዘብ ክሰድድ እንድሕር ደልዩ ዶላር ናብ ካርቱም እዩ ዝሰዶ። ኣብዚ ሃገር ኣይኣቱን እዩ። ካብኡ ናቕፋ ናብዚ ዓዲ ከም ዝመጽእ ይግበር። ዋጋ ናይ ናቕፋ ካብ 30 ናብ 40 ናብ 50 ካብኡ ንላዕሊ ከማን ክኸይድ ይኽእል ማለት እዩ። እንታይ ትኸውን እታ ናቕፋ መወዳእታ ንስኻ ትወስዳ ዘለኻ እንድሕር ከምዚ ዓይነት ኣወቓቓዒ ስርዓት ተወዲቡ ንሸርሒ ናይዚ ሃገር፣ ናይዚ ሃገር ቁጠባ እንድሕር ዝሰርሕ ኣሎ ኮይኑ፣ ሰራሕተኛ ናይ መንግስቲ ደሞዙ ተወሲኹ ካብ 1000 ናብ 2000 ናብ 3000 እንታይ ክገዝኣላ ይኽእል? ኣብ መወዳእታ ናይ ዕድጊ ሓይላ ጥራይ ዘይኮነ፣ መጠነ ሸርፊ ናይቲ ሃገራዊ ባጤራ ምስ ናይ ወጻኢ ሸርፊ ብኸመይ ክተመዛዝኖ ትኽእል ክትፈልጥ ክትክእል ኣለካ። ኣነ ሕጂ እዚ ውቅያኖስ እዩ። ኣብኡ ኣቲኻ ብዙሓት ንዓይነት ናይ ህይወትን መነባብሮ ናይ ዜጋታትን ደሃስዩ ዘለዉ ረቋሒታት ከነተዓራርዮም ክንክእል ኣለና። ደሞዝ ኣመዓራሪና፣ ደሞዝ ወሲኽና፣ ደሞዝ ከምዚ ጌርናዮ ኢልና ጥራይ ንሽግራት ፈቲሕናዮ ክንብል ኣይንኽእልን። ዓይነት ህይወት ናይ ዜጋታት ክመዓራረ እንተኾይኑ፣ ብሓላል ክነብር ሰብ፣ ካብ ግዜ ናብ ግዜ፣ ዓይነት ህይወቱ ከመዓራሪ እንተኾይኑ፣ ጥጡሕ ሃዋህውን ባይታን ክወሓሰሉ ክኽእል ኣለዎ። ናይ መንግስቲ ኣካላት ከኣ ነዚ ሓላፍነት እዚ ተሰኪመን ክሰርሓ ክኽእላ ኣለወን። ደሞዝ ምውሳኽ ጥራይ ንበይኑ ነዚ፣ ኣብ ዝሓለፈ ዓመታት ተዋህሊሉ፣ ክብደት ናይ መነባብሮ ዝፈጠረ ትም ኢልና ንሪኦ ኣይኮነን። እዚ ሕጂ ኣነ እቶም፣ ኖኖ ከነላግጽ ንኽእልና፣ በዚ በዚ ክንጣወ ንኽእልና ዝብሉ ተሰሊጡካ ክንራኸብ ኢና ኢና ንብሎም። ንዓና ዝምልከተና ግን ዝኾነ ሰብ እዚኦም፣ ኣበራት እዚኣቶም ክፍወሱ ክእሉ ኣለዎም። ሓንሳእ፣ ከኒና መድሃኒት ሂብካ ዝፍወስ ዘይኮነ ከዓ ቀጻሊ ንዕኡ ዝናቢ ስርዓት ናይ መንግስቲ ክህሉ ክእል ኣለዎ። እዚ ከይገበርካ ንበይና ምትዕራይ ናይ ደሞዝ ብጥቁል ኣቢልካ ኣውፂኻ ኩሉ ነገር ተዓርዩ ኢልካ ክትዛረብ ኣይከኣልን እዩ። እሞ እዚ ሕጂ ኣነ እቲ መረዳእታ ግዜ ተረኺቡሉ ናብ ዝሰፍሐ ካልእ ደቀቕቲ ነገራት እውን ክንኣቱ ንኽእል ኢና። ዜና እውን ዓቢ፣ ትምህርቲ ከመሓላልፍ፣ ይኽእል እዩ። ኢንቨስቲጌቲቭ ዝኾነ፣ እንታይ ኢኻ ትብሎ ክትእክብ ትኽእል ኢኻ። እንታይ ይመስል ንህይወት ናይ ሰባት ትንክፉ፣ ጉዳያት እንታይ እዮም? ዕዳጋ እንታይ ይመስል ኣሎ? እንታይ ይሽየጥ? ኣበይ ይሽየጥ? ብክንደይ ይሽየጥ? ስለምንታይ ብኸምኡ ይሽየጥ ኣሎ? መን እዩ ከምኡ ዝገብሮ ዘሎ? ናይ ውሽጢ ሃገር ፍርያት እዩ፣ ናይ ደገ ፍርያት እዩ? ብኸመይ ከመይ መንገዲ? እዝን ወዲ ከምዝን ኣሎ። ምናልባት እቲ ናይ ሃልኪ ኮምፖነንት ናቱ ኣሎ። ናይ ኣዝዮም ውሑዳት ብዝተፈላለየ መንገዲ ብሓዋላ ዶላር ክረክብ ዝኽእልን ካልእ ምንጪ ናይ ኣታዊታት ዘለዎ ደዋቃቅዕን፣ ኣብ ክብሪ ናይ መነባብሮ ኣብ ዝቕባበ ዝገብርዎ ዘለዉ ኣበርክቶ፣ ኣዕናዊ ኣበርክቶ ከማን ክርሳዕ ዘይብሉ ጉዳይ እዩ። ብሓደ ሰብ፣ 3000፣ 4000 ገዛ ተኻርዩ ኣለካ። እቲ ካልእ 700፣ 400 ደሞዙ ሸውዓተ ናይ 2000 ናቕፋ ክራይ ክካረ ክእል። ሓንሳብ እቲ ዋጋ ናይ ክራይ ሴት ምስ ኮነ፣ በቶም ሃብታማት ኢና ድብሉ፣ ገንዘብ ኣለና ድብሉ፣ ካብዝን ካብትን ኣወቃቂዖም ዝኣከቡ ውልቀ ሰባት፣ ስለምንታይ እቲ ናይ ዝበዝሐ ህዝቢ መነባብሮ ይትንከፍ? ብኸመይ መንገዲ እዩ እሱ ሬጉሌትድ ክኸውን ዘለዎ? ኣየኖት ኣካላት ናይ መንግስቲ እየን ሬጉሌት ዝገብርኦ እንተለዋ? ኣካራይን ተኸራይን፣ ናይ ክራይ ኣገልግሎት፣ ናይ ክራይ ዋጋ፣ ናይ ዝተፈላለዩ ሃለኽትን ኣገልግሎታትን ዋጋ ኣብ ዕዳጋ ዘሎ ብዘይ ምቁጽጻር ከም ድላይካ ክኸይድ ኣይኽእልን። እዚ ማዕረ ማዕረ ፓራሌል ምስቲ ናይ ደሞዝ ምትዕራይ ዝበሃል ዘሎ ክኸይድ ዘለዎ እዩ። እዚኦም ኩሎም እዚኦም ኣርእስታት እዚኦም ደሚርካ እንተሪኢኻዮም መዓስ ክኸውን ይኽእል እንድሒልካኒ ምስ ሰለጠና ንሪኦ። ግን ጽባሕ ይጽንሓልና፣ ንዳሕራይ ይጽንሓልና ንብሎ ስራሕ ኣይኮነን። ንዕኡ ከይገበርና ካልኦት ዓበይቲ ናይ ቁጠባ፣ ናይ ልምዓት መደባት፣ ናይ ከምዝን ከምዝን ኢልና እውን ክንዛረብ ኣየግባእባኣልናን እዩ። ስለዚ ቅድም ነዚኣቶም ክንፈትሖም ስለ ዘለና፣ ከም ሰለጠና ግዜ ከይሃብና ክንሰርሓሎም ክንክእል ኣለና። ኣብ 2017 ኩሎም ክንዓሞም ንኽእል ጽቡቕ ተሰሊጥና። ተዘይሰለጠና ግን፣ ሰኒፍና ኢና ወይ ኣይተገደስናሉን ገዲፍናዮ ኢልና ነልዕሎ ርእስቲ ኣይከውንን እዩ። ካብኣ ከይወፃና ግን ምስቲ እቲ ኣፍራይነትን እቲ ናይ ስራሕ ዲስፕሊን ዝበልናዮ እውን ኣፍራይነት ዝበሃል ሕጂ ኣብዛ ዓዲ ኣነ ብዙሕ ግዜ ድብሎ ከም ባህሊ ክንቅይሮ ዘለና እዩ ድብሎ። ጃህራ ንፈቱ ኢና ብዙሕ ግዜ። ዘይንኽእሎ ንኽእል ኢና፣ ዘይንገብሮ ንገብር ኢና፣ ዘይኮነ ክኸውን እዩ ንብል ዳርጋ ከም ባህሊ ኣብ ብዙሕ ከባቢታት ትርኢ ኣነ። ኮፍ ኢልካ ራጢጥካ ውዒልካ ዝሰራሕካያ ዘይብልካ ብዙሕ ነገር ትዛረብ። ሸለልትነት ጥራይ ዘይኮነ፣ ሓደ ሞያ ተማሂርካ፣ ሓደ ፍልጠት፣ ወኒንካ፣ ነቲ ፍልጠት ብግቡእ ትጥቀመሉ ኣለኻ ዲኻ የብልካን። ስርዓት ክህሉ ክእል ኣለዎ። ዲስፕሊን ክህሉ ክእል ኣለዎ። ኣፍራይነትካ ብኡ መጠን እዩ ዝረአ። ኖ፣ ኣነ ባጀላ ኣለኒ፣ ባጀላ ኣለኒ፣ ኮፍ ኢለ ደቂሰ እየ ዝውዕል። ነቲ ፍልጠተይ ይጥቀመሉ ድየ ኣይጥቀመሉን? ምሉእ ብምሉእ ክጥቀመሉ ጥራይ ዘይኮነስ፣ ክሰርሓሉ እንድሕሪ ክኢለ፣ ከፍርየሉ እንድሕር ክኢለ፣ እቲ ፍልጠተይ እውን ብኡ መጠን እናደርዐን እናሓየለን እዩ ዝኸይድ። ሓደ ጽላት ንኣብነት ወሲድና እንድሕር ንዛረብ ኣሊና ኮይንና፣ ናይ ጸዓት መመንጨዊናን ኣገልግሎት ናይ ጸዓትን እዩ። ገጂፍ ቴክኖሎጂ እዩ። ቀሊል ነገር ኣይኮነን። ሓያል ፍልጠት ዝሓትት እዩ። ወጻኢታቱ እቲ ንዕኡ እተኸፍለ ማል ንእሽቶ ኣይኮነን። ነዚ ከተመሓድር ክትክእል ኣለካ። ስርዓት ኣለዎ። ሩቲናዊ ክንክን ክትገብረሉ ክትክእል ኣለካ። ሜይንተናንስ ክግበረሉ ክእል ኣለዎ። ኣብ ሰዓቱ ዝቕየር ነገር ኣብ ሰዓቱ ክቕየር ክኽእል ኣለዎ። ክሳብ ተባላሽዩ ቅያር ኣምጺኻ ትዕርዮ ዝደፍእ ነገር የለን። ነዚኣ ነገር እዚኣ ከተመሓድር ምእንቲ ንኽንደይ ኣማኢት ኣሽሓት ንኽንደይ ሚልዮን ህዝቢ ኢኻ ኣገልግሎት ተቕርብ ዘለኻ ንስኻ? እዚኣ ትካል እዚኣ ኣብ ሕርጊጎ ኮፍ ኢላ ዘላ ብኸመይ እያ ትሰርሕ? ክንደይ ክኢላታት ኣብኡ ኮፍ ኢሎም ኣለዉ? ሰዓት ሰዓት ይቆጻጸርዎ ድዮም? ነገር ከይተባላሸወ ግቡኦም ይፍጽሙ ድዮም? መወክሳት ኣለዎም ድዮ? ማንዋላት ኣለዉ ድዩ ትሰርሕሉ? ትቆጻጸሩ ሓለፍቲ ኣለዉ ድዮም? ብሰዓቱ መጺኦም ምኽንያቱ እቲ ኣገልግሎት ምሉእ ክትገብሮ ትክእል ኣለካ። ሓደ ገጅፍ ማኪና ተኺለ ኢልካ ብግቡእ እንድሕር ዘይትጥቀመሉ ኮይንካ፣ ብግቡእ ዘይትከናኸኖ እንድሕር ኮይንካ፣ መምስ ተሰብረ ከተዕርዮ ኣይከኣልን እዩ። እዚ ኩሉ ዓበይቲ ናይ ትሕተ ቅርጺ ፕሮግራማት ነካይድ ኣለና፣ ክንድዚ ዶዘር ኣለና፣ ክንድዚ ግሬደር ኣለና፣ ክንድዚ ሎደር ኣለና፣ ክንድዚ ኤክስካቬተር ኣለና፣ ክንድዚ ዳምፕ ትራክ ኣለና፣ ከምዚ ኣለና ንዛረብ ንኽእል። ሓንቲ ማኪና ሩቲናዊ ክንክንን ፍተሻን እናተገብረላ ኣብ ሰሰዓታ ክትፍወስን ክትዕረን ድሕር ዘይትኽእል ኮይና፣ ምስ ወደቐት ደው ምስ በለት ክንደይ ክሳራ ናይ ግዜን ፍርያትን ተምጻልካ ኣላ? ንምዕራያ ተውጽኦ ወጻኢታትከ? ሕጂ ዓውዲ ብዓውዲ፣ ዓውዲ ብዓውዲ፣ ዓውዲ ብዓውዲ፣ ዋላ ኣብቲ ብተጨባጢ ዘይኮነ፣ ኣካላዊ ተጨባጢ ዘይኮነ፣ ናይ ቤት ጽሕፈት ስራሕ ትሰርሕ፣ ናይ ኣእምሮ ስራሕ ትሰርሕ፣ ብሰዓት፣ ብመዓልቲ፣ ብሰሙን፣ ብወርሒ፣ ብዓመት ተፍርዮ ነገር ክምዘን ክኽእል ኣለዎ። ብኸመይ መንገዲ? ኣብቲ ኣቲኻ ትሰርሓሉ ዘለኻ ስርዓት ናይ ብሓቂ ነቲ ሞያኻ፣ ነቲ ፍልጠትካ ብግቡእ ክትጥቀመሉ ክትክእል ኣለካ። ዋላ እቲ ሞያን ፍልጠትን ኣለዎ የብሉን ዝበሃል ናይ ጉልበት ስራሕ ጥራይ ዝሰርሕ እውን ንገዛእ ርእሱ ስርዓት ክህሉ ኣለዎ። እዚ ዲሲፕሊንን ስርዓተ ምሕደራን ምምሕዳርን ኣብ ኣፍራይነት ዘለዎ ኣበርክቶ ቀሊል ነገር ኣይኮነን። ምናልባሽ ብዙሕ ንጀሃረሉ ዓቕምታት ኣለና ኢልና ክንዛረብ ንኽእል። እቲ ዘሰንብድ ነገር ወይ ዘሻቕል ነገር ግን ኣብ ብዙሕ ከባቢታት ክተኣታቶ ዝጸንሐ ባህሊ ናይ ሸለልትነት፣ ባህሊ ናይ ዘይኣፍራይነት ዳርጋ ክፍወስ ዘለዎ ዓቢ ጸገም እየ ዝብል ኣነ። ካብኡ ናብኡ ኣብቲ መንእሰይ ኣብዚኣ ከተማ እዚኣ ኣብ ጽርግያ ዘወን ክብል ዝውዕል መንእሰይ ክንደይ ከም ዘሎ ርኢኻ ኣስተባሂልካ ዘለኻ? እንታይ ትሰርሕ፣ እንታይ ተፍሪ እንተኢልካዮ እንታይ የፍሪ? ካበይ ኣምጺኻ እዚ ፈንጣሕጣሕ ትብል እንተኢልካዮ፣ ካበይ ኣምጺኻ ተፍሪ ፈንጣሕጣሕ ትብለሉ? እንታይ ስለ ዝሰራሕካ ኣብ ከምዚ ትጣኻ ትብሎ ትነብር? ኣነ ሕጂ ምናልባት ዜና እውን ኣጋጣሚ ረኺቦም እንተደብልዎ፣ እዚ ኣብ ከተማታት፣ ኣብ ሓውሲ ከተማታት ፈንጣሕጣሕ ዝብል ከጋይ ዝውዕል ዘሎ፣ ነዴታቶም ቀሸም ክኣርዩ ዝወፍሩ ዘለዉ ኣማኢትን ኣሽሓትን ህንጻናት ኣበይ ኣበይ ከም ዘለዉ፣ ከመይ ይነብሩ ከም ዘለዉ ኣመዛዚንካ ክትሪኦ ክትክእል ኣለካ። ንኸምቲኦም ምሰሉ ማለት ኣይኮነን። ሰሪሕካ እንታይ ተፍሪ? እንታይ ኢኻ ትገብር ንስኻ? ብልክዕ ኣብታ ሃገር ንነብስኻ ንገዛእ ንስኻ። ንዓይ ኢልካ ሰርሓለይ፣ ንዓይ ትሕግዘኒ ነገር የብልካን። ንዓይ ትህበኒ ነገር የለን፣ ካባኻ ደልዮ እውን የብለይን። ሰሪሕካ ሎሚ ጽባሕ ንግሆ ከኣ ህይወት ተኺልካ ወይ መስሪትካ ክትነባበረሉ እትኽእል ኣፍራይነት እንታይ ኣለካ? ኣበየናይ ቦታ ኸይድካ ትሰርሕ? ናይ ቀደም ዝወረስናዮ፣ ናይ ቀደም ዝጸናሕናዮ፣ ናይ ገድሊ ባህሊ፣ ናይ ገለ ንብል ንኽእል ኢና። እሱ ግን ዛንታ እዩ። እዚ ሕጂ ዘሎ ኩነታት ሓደ ብሓደ ክንሪኦ እንድሕር ኮይንና፣ ኣብዚ ጽላት እዚ፣ ኣብዚ ዞባ እዚ፣ ኣብዚ ኢንዱስትሪ እዚ፣ ኣብዚ ዋኒን እዚ፣ ከምዚ ነፍሪ ኣለና፣ ከምዚ ንሰርሕ ኣለና እንድሕር ኢልና፣ ማሽነሪ፣ ቴክኖሎጂ፣ ጥረ ንዋት፣ ዝተፈላለየ ጸጋታት ኣብ ግምት ኣቲኻ ትዛረብ ትኽእል ኢኻ። ልዕሊ ኩሉ ግን ናይ ኣፍራይነትን ናይ ፍርያትን ጸጋ ሰብ እዩ። ሰብ ከኣ መራብሒኡ ሞይኡ እዩ፣ ፍልጠቱ እዩ። ፍልጠቱ ከመይ ገይሩ ዝጥቀመሉ፣ ኣብ ሰዓት ክንደይ የፍርየሉ፣ እንታይ የፍርየሉ ከኣ መለክዒ እዩ። እዚ ሕጂ ኣብ ቦታ ቦታ፣ ኣብ ዋኒን ዋኒን፣ ኣብ ኢንዱስትሪ ኢንዱስትሪ፣ ኣብ ጽላት ጽላት ኬድካ ገምጊምካ ክትሪኦ ትክእል ኣለካ። እቲ ዓይነታዊ ገምጋም ክትዛረበሉ ትኽእል እዚ ዝብሎ ዘለኹ እዩ። ገርመኒ ሓደ ሓደ እዋን ክሪኦ ከለኹ ሓደ መንእሰይ፣ 1000 መንእሰይ፣ 10,000 መንእሰይ ኮለል ክብል ዝውዕል፣ ዘወን ክብል ዝውዕል እንታይ ስለ ዝኾነ እዩ? ኣብ ምንታይ ይሰርሕ፣ እንታይ የፍሪ? ኣብ ሰዓት፣ ኣብ መዓልቲ፣ ኣብ ሰሙን፣ ኣብ ወርሒ፣ ኣብ ዓመት፣ ኣብ ህይወቱ እንታይ ይሰርሕ? ብኸምኡ ጌርካ ዓመታት ክትሓልፎ ትኽእል። እዚ ሕጂ ናይ መን ሓላፍነት እዩ? ናይ ስድራ ሓላፍነት ድዩ? ናይ ኣካላት መንግስቲ ሓላፍነት ድዩ? ናይ መን ሓላፍነት እዩ? ትፈልጥ እውን ክትክእል ኣለካ። ሕጂ እዚ ኣነ ዲስቶርሽንስ እየ ዝብሎ። ኣብ ውሽጢ እቲ ሕብረተሰብን ኣብ ውሽጢ ንጥፈታት ናይ ሕብረተሰብን ጸጋ ናይ ሰቡን ዘሎ ጸገማት ክትፍውስ ክትክእል ኣለካ። ብዛዕባ ልምዓት፣ ብዛዕባ ቁጠባዊ ዕብየት፣ ብዛዕባ ካልኦት ዓበይቲ ርእስታት ከይተዛረብካ ሰብ ኣብ ምንታይ ደረጃ ኣሎ? እንታይ ይሰርሕ? እንታይ የፍሪ? ብዙሕ ግዜ ዶ ናይ ስራሕ ዕድላት ስለ ዘየለ፣ ናይ ወፍሪ ዕድላት የለን፣ ናይ ከምዚ ዕድላት የለን። ፈትፊቱ መንግስቲ ኩሉ ነገር ከቕርበልካ ኣይክእልን። ኣብ መወዳእታ መንግስቲ ተመራሪ፣ ተሓታቲ ክኸውን ኣይክእልን። ንስኻ እንታይ ተፍሪ ንስኻ ንገዛእ ርእስኻ? እዚ መብዛሕትኡ ብናይ ሓዋላ መሻሪፍ ክሕሽሽ ዝውዕል ዘሎ፣ ኮፍ ኢሉ ዝሰርሕ ዘይሰርሕ፣ ኣብ እንዳ ሻሂ ጥራይ ኮንፈዘው ክብል ዝውዕል ዘሎ እንታይ ይሰርሕ? እዚ ሕጂ ምናልባሽ ብኹን ወይ ዝባኸነ ዓቕሚ ናይቲ እንተኣትውለ። እሱ ግን ጽናሓልና ከም ኣርእስቲ ኣብኡ እውን ብዙሕ ክነብል፣ እቲ ንጡፍ ኣብ ዲዩቲ ኣብ ስራሕ ዘሎ ኣፍራይነቱ ብኸመይ ትልክዖ? እዚ ሕጂ ነተኣታትዎ ዘለና ስርዓት ኣብ ኣካላት ናይ መንግስቲ፣ ኣብ ምምሕዳራት፣ ኣብ ሰራዊት፣ ኣብ ማሕበራት፣ ኣብ ናይ ህግደፍ ኣካላት ኣፍራይነት ናይቲ ሰብ ይኹን እቲ ንሱ ዝሰርሓሉ ዘሎ ኣሃዱ፣ እቲ ንሱ ዝሰርሓሉ ዘሎ ስርዓት ክምዘን ክኽእል ኣለዎ። ኣብ መወዳእታ ዝተኣታቶ ፖሊሲታት ተሎ ኸዓ ነቲ ኣፍራይነት ዘሐይል ክኸውን ምእንቲ፣ እዚ ንሪኦ ዘለና ባህሊ ክንፍውሶ ቀዳማዊ ሓላፍነትና ምዃኑ ምዝኽኻር የድልዮ መስለኒ። ንምፍዋሱ እንድሕር ኮይኑ፣ ካብቲ ቀንዲ ኣሳልጦታት ኣብ ዝሓለፈ ዓመታት ናይ መንግስቲ ክኢላዊ ዓቕሚ ሰብ ንምፍራይ ዝተገብረ ወጻኢታት እዩ። ብኡ መጠን ከዓኒ ኣሽሓት በብዓመቱ ብዝተፈላለየ ሞያ ሰልጢኖም እዮም እቶም ኣብ ዓውድታት ስራሕ ዝዋፈሩ ዘለዉ። ብመጠንቲ መንግስቲ ዝገበሮ ወፍሪ፣ ንሳቶም ከኣ ብኣድማዕነት ነቲ ሃገር ንኸገልግሉ፣ ምስዚ ክትብሎ ዝጸናሕካ፣ እቲ ፖሊሲ ኣካይዳ ናህና ከመይ፣ ብመጠን በዝሖም ማለት እዩ። ብኻልእ መዳይ ከኣ እቲ ክኢላዊ ዓቕሚ ካብዚ ሃገር ዘቑቕካ ንምውጻእ ዝግበር ሸርሒ ብኸመይ ኢና ከኣ ክንከላኸሎ ንኽእል? ክልቲኡ ትዛመድ። እዋ፣ ሕጂ ኣብዘን ዝሓለፋ 3 ዓመታት፣ 2 ዓመታት ኢልና ክንዛረብ፣ ካብ ነዊሕ ግዜ ዘስተብሃልናሉ፣ ግን ከነተግብሮ ዘይከኣልና፣ ኣብዚ ዝሓለፈ 2 ዓመታት ተግቢርናዮ ንብሎ፣ ብቐንዱ ናብ መንእሰያት ዘተኮረ እዩ። ዓመት ዓመት ንኣብነት፣ ልዕሊ 15,000 ዝኾኑ ናይ ካልኣይ ደረጃ መልቀቂ ፈተና ናብ ኮለጃት ክኣትዉ ምእንቲ ኮፍ ዝብሉ መንእሰያት ኣለዉ። ዝገበርካ ጌርካ መወዳእታ ካብዚኣቶም እቲ 20 ሚእታዊት፣ 15 ሚእታዊት ጥራይ እዮም ናብቶም ኮለጃት ዝኸዱ። ናይ ዲግሪ ናይ ዲፕሎማን ፕሮግራማት ዝኸዱ። እዚ ዓቕሚ እዚ ኣብ ናይ ዲግሪን ናይ ዲፕሎማን ዘይከይድ ዓቕሚ ንእሽቶ ዓቕሚ ኣይኮነን። ብውሕዱ 12,000፣ 13,000፣ ውሑድ እዩ ተተባህለ ከ 10,000 ኣብ ዓመት ኣሎ። 10,000 ዓቕሚ ናይ መንእሰያት ኣብ ዓመት፣ 12 ዓመት ተጓዒዙ፣ ኣኺልዎ ኣብቂዑ ኣይኣተወን ኣብ ኮሌጅ ናይ ዲፕሎማ ናይ ዲግሪ ፕሮግራም ክኸይድ ኣይክእልን እዩ ኢልካ ባኺኑ ተርፍ። ሕጂ ባዶ ብኽነት ዝበሃል ጭርሖ ኣልዒልና ክንሰርሕ ንክእል ኣለና። ነዚ ክንፍውስ ምእንቲ ናይ ማሞስ መደባት ኣተኣታቲና። እቲ ናይ ማሞስ መደብ እንታይ እዩ? ናይ ሰርቲፊኬት መደብ ዝበሃል ክተኣታቶ ክእል ኣለዎ። ብናይ ዲፕሎማን ዲግሪን ደረጃ ክምረቕ እንተዘይከኣለ ወይ ክስልጥ እንተዘይከኣለ እቲ መንእሰይ ናይ ሰርቲፊኬት ፕሮግራማት እውን ክተኣታተወሉ ክእል ኣለዎ። ዕድሉ ክለፍ ኣይብሉን። ኣብ 12 ዓመት ከይዱ የለን ኣይቀንዖን ኣይሰለጦን፣ ባኺኑ እዩ፣ ተደርቢ እዩ ዝበሃል ነገር ኣብ ኣእምሮ ዝኾነ ሰብ ክብል የብሉን። ስለዚ እንታይ እዩ ትፍወሳ? እዞም ሰባት እዚኣቶም ናይ ትምህርቲ ጎደንኦም፣ ናይ ፍልጠት ጎደንኦም እናወሰኽዎ እናመሓየሽዎ እውን ክኸዱ ክኽእሉ እዮም። ዝኽልክሎም ነገር የለን። ኣጋጣሚታት ዝተፈላለየ ምኽንያታት ክህሉ ይኽእል፣ ኣይሰለጦምን፣ ግን ክቕፅልሉ ዝኽእሉ ጎደና ክኽፈተሎም ክኽእል ኣለዎ። ናይ ማሞስ መደብ ተኣታትዩ። እቲ ናይ ማሞስ መደብ ነቲ ዝድለ ዕላማታት እውን ኣይወቕዐን። ማለት ሲ እቲ ብዝሒ ኣትዩ ብሰርቲፊኬት ተመሪቖም ተባሂሉ እቲ ዝምረፅ ዓውድታት ብስትራቴጂ ሃገራዊ ምዕባለ ጸጋ ሰብ ዝበሃል ወይ ናሽናል ሂውማን ሪሶርስ ዴቨሎፕመንት ስትራቴጂ ተባህለ ክስርሓሉ እንተኮይኑ፣ ባዶ ብኽነት እንተ ደኣ ክንረጋግፅ ኮይና፣ ነዚኦም መንእሰያት እዚኣቶም ዝኽፈተሎም ናይ ሞያ ናይ ስልጠና ዕድላት ንምሉእ ኣበርክቶኦም ባይታን ሃዋህውን ክፈጥር ክኽእል ኣለዎ። ማሞስ ብዝተፈላለየ መገዲ ዕዉት ነይሩ ክበሃል ከኣል ከፊላዊ ፍታሕ ጥራይ እዩ ምፅኡ። ሕጂ ናይ ዓመት ኮርስ ጥራይ ሂብካ ኣብ ሓደ ሞያ ጥራይ ኣምሂርካ ኣብ ስራሕ እቲኻ ጥራይ እቲ ብኽነት ተፈዊሱ ማለት ድዩ? እቲ ሞያ ኸ ናይ መወዳእታ ንሱ ጥራይ ድዩ? ኖ፣ ካብኡ ገጹ ክምዕብል ኣሎ። እቲ ቁፅሪ በዝሕ ኣሎ። እቲ ዓይነት ሞያ ዝወሃብ ዘሎ ከዓ ክመሓየሽ ክኽእል ኣለዎ። ብውሕዱ ናብ ዲፕሎማ ደረጃ እውን ክድይብ ክኽእል ኣለዎ። ዓመት ዓመት ኣብ ክንዲ 10,000 ብሰርቲፊኬት ተመሪቖም ዝበሃል 10,000 ብዲፕሎማ እውን ተመሪቖም ክበሃሉ ክኽእል ኣለዎም። ንሳቶም ፍልጠት ክቐስምሉ ዝኽእሉ ናይ ትምህርቲ ወይ ናይ ሞያ ስልጠና መደባት፣ ቮኬሽናል መደባት ክተኣታቶ እንተኮይኑ፣ ወርክሾፓት ክህሉ ኣለዎ፣ ላቦራቶሪታት ክህሉ ኣለዎ፣ ናይ ኮምፒውተር ክፍልታት ክህሉ ክእል ኣለዎ፣ ብቑዓት መምሃራን ክህሉ ክእሉ ኣለዎም፣ ሲስተም ክህሉ ክእል ኣለዎ። ብግብሪ ሞያ ዝቐስምሉ፣ ብጀካ ብክልሰ ሓሳብ ሞያ ዝቐስምሉ ዓውድታት ከዓ ክህሉ ክእሎ፣ እቲ ዓውድታት ከዓ ክሕረ ክእል ኣለዎ። ኣብ ናይ ህንፃ ስራሓት ድዩ፣ ኣብ ናይ ሕርሻ ዝተፈላለዩ ሞያታት ድዩ፣ ኣብ ናይ ሓፂንን ናይ ሓፂነ መፂንን ቴክኖሎጂ ድዩ፣ ኣብ ናይ ኤሌክትሪክ ኣገልግሎታት ዝኣቱ ድዩ፣ ዓውዲ ብዓውዲ ዚአን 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 እየን እተን እዞም መንእሰያት እዚኣቶም ፅባሕ ንጎ ክዋፈሩለን ዝኽእሉ። ብሃገር ደረጃ ዘሎ ጠለብ ኣብዚ ዓውድታት እዚ ከዓ ከምዚ እዩ ዝመስል፣ ናብኡ ክነምርሖም ክንክእል ኣለና። እንተላይ ናይ ቤት ፅሕፈት ስራሕ፣ ዝተፈላለዩ ናይ ኣገልግሎታት ሞያ ከተምህር ክትክእል ስለ ዘለካ፣ ማሞስ ናብ ዝሓሸ ደረጃ ክድይብ ክኽእል ኣለዎ። እቲ መሳለጥያ ግን ክዋደድ ክኽእል ኣለዎ። እዚ ሕጂ ዝማዕበለ ናይ ማሞስ ካብ ዓመት ናብ 2 ዓመት ክሰጋገር ዝኽእል፣ ብዓይነት ናይቲ ዝወሃብ ትምህርቲ ክልሰ ሓሳባዊ እውን ግብራዊ ናይቲ ሞያ ትምህርቲ እውን ክመሓየሽ ክኽእል ኣለዎ። ንዕኡ ዘድሊ መሳለጥያታት ከዓ ክህልወካ ክኽእል ኣለዎ። መምህር ኮፍ ኢሉ ክዛረብ ከረድእ ጥራይ ዘይኮነ፣ ብግብሪ ዝሰርሕሉ ላቦራቶሪታት፣ ወርክሾፓት ክህሉ ክኽእል ኣለዎ። ንዕኡ ዝበቅዕ ኣላይ መምህር ወይ ኣሰልጣኒ ክህሉ ክኽእል ኣለዎ። እዚ ከዓ ዓመት ዓመት እናበዝሐ ክኸይድ ኣለዎ ተባሂሉ ምናልባት ኣብዘን 2 ዓመታት ተራእየ፣ ን50% ናይቲ ዓቕሚ ኣብዞርብ ክንገብሮ ንኽእል ኣለና ኢልና ንዛረብ ንኽእል ኢና። ዓመት ዓመት 10,000 ዝኣኽሉ መንእሰያት ኣብ ናይ ስልጠና መደባት ኣተኣታቲና ብቑዕ ሞያ ቀሲሞም ኣብ ግብሪ ተዋፊሮም እውን ሰሪሖም ፅባሕ ንግሆ ህይወቶም ዝመርሕሉ ዕድላት ክኽሰተሎም ኣሎ ናብ ዝበሃል ክንከይድ፣ ጋና ሓደ ሓደ ክማልኡ ዘለዎም ተዓፅሎ ኣሎ። ግን ብግብሪ እንድሕር መፂና ሕጂ ርኢና ኣብ ማሽነሪ ዝሰርሑ መንእሰያት ኣብ ዶዘር፣ ኣብ ግሬደር፣ ኣብ ሎደር፣ ኣብ ዳምፕ ትራክ፣ ኣብ ሚክሰር፣ ኣብ ናይ እምኒ ትካላት፣ ናይ ህንፃ ንዋት ትካላት ዝሰርሑ ተማሂሮም ዝወፁ ንዓታቶም ኮች ዝገብሩ ዝኣልዩ ምኩራት ሞያውያን ሎሚ ዳርጋ ኣብ መዓላ ናይ ዘለና ጸጋታት ናይ ማሽነሪ ነዞም ደምሃርናዮም ክንሰርሕ ግን ሎሚ ሓደ ዶዘር ሒዙ ብጽርግያ ዝሰርሕ ዘሎ ኩሎም 100 ካብ 100 ዕዉታት እዮም እንተዘይበልና ዝበዝሑ ካብኣቶም ነቲ ስራሕ ሒዞሞ ኣለዉ ኢልና ክንዛረብ ንኽእል። እቲ ብድሆ ናይቲ ስራሕ ዕብየት ንእሽቶ ኣይኮነን። ክንድዞም ኣሰልጢናዮም ዘለና ዘይኮነስ ከክንዲ 10ኦም እውን ኣሰልጢና ነቲ ዘለና ዲማንድ ከነማልእ ኣይንኽእልን ኢና። ስለዚ ንዕኡ ከም ታርጌት ወሲድካ ዓመት ዓመት 10,000 መንእሰያት ብቑዕ ሞያ ቀሲሞም ኣይፋሉን ናይ መወዳእታ ትምህርቲ ወይ ጥበብ ሒዝኩም ኣለኹም ዘይኮነ ናብ ዲግርን ናብ ልዕሊ ዲግርን ዝኸይድ ሞያ እውን ዘይኸድሉ ምኽንያት የለን። ሕጂ እቲ ጎደና ሓንሳእ ምስ ኣተውዎ እናወሰኸ ዓመት ዓመት እናተመሓየሸ ክኸይድ እቲ ንዕኡ ዘድልየካ ትካላት ኢንስቲትዩሽንስ ክትሃንፅ ክትክእል ኣለካ። ልዕሊ ኣባይቲ፣ ህንፃታት፣ ወርክሾፓት፣ ላቦራቶሪ፣ ኮምፒውተራት፣ ካልእ መሳለጥያት ከዓ መማህራን ክህልዉኻ ክኽእሉ ኣለዎም። መማህራንን ኣሰልጠንትን ንኩሉ መሰማልኣና ባዶ ብኽነት ወቂዕናዮ ኢልና ክንዛረብ ንኽእል። ሕጂ ግን ኣብ መገዲ ኢና ዘለና። ብትግሃት፣ ተገዳስነት፣ ብወፍሪ ደረጃ ጽንሓለይ ተባህለ መደብ የለን። ትደለና ታርጌት ወይ ዕላማታት ኣይወቕዓናን፣ ግን ዘሰክፍ ኣይኮነን። ጽቡቕ ውፅኢት ይረኣየሉ ኣሎ። ብኡ ዓጊብካ ቀሲንካ ግን ረማዕ ኢልካ ምኻድ ክህሉ የብሉን እቲ ዘረባ። ወሰኽታ ናታ ክኢላ ዓቕሚ ናይ እዚ ሃገር ንምፅንቃቕ ብዙሕ ሸርሕታት እዩ ዝካየድ ዘሎ። እንታይ መደባት ኣሎ ንዕኡ ንምዕጋት? ለመለስከ? ክኢላ ዓቕሚ ናይ ሰብ ናይ እዚ ሃገር እዚ ንምፅንቃቕ ዝካየድ ብዙሕ ሸርሕታት ኣሎ። ስለዚ ንዕኡ ንምምካን ዝተገብረ መደባት ወይም ቅድሚ ሕጂ ዝተኻየደ ኩነታት እንታይ ኣሎ? ንክኢላዊ ዓቕሚ? እወ። ንምፅንቃቕ ማለት ሲ፣ እቲ መንእሰይ ካብዚ ሃገር ንምስቋቕ። እዚ እሞ ኩናት እዩ፣ እውጅ ኩናት እዩ እዚ። እውጅ ኩናት እዩ። ምኽንያቱ ካልእ ኣርእስቲ ስለ ዝኾነ ሕጂ ምናልባሽ ክንምልሾ እውን የድልየና ድዩ የድልየና እዩ ማለት ሲ፣ ኣብቲ ዳሕራይ ክንመፅኦ ኢና ናይ ደገ ናይ ግዳም ፖሊሲታት ንምስናፍናን ንምብርካኽናን ኣብ ውሽጢ 25 ዓመታት ዘይተገብረ ነገር የለን። እቲ ቀንዲ ታርጌት ግን ዓቕሚ ሰብና ፋሕፋሕ ምባል እዩ እቲ እውጅ ኩናት ማለት እዩ። መን እዩ ነቲ ኩናት ኣውጅዎ፣ ከመይ ገይሮም ኣውጆሞ፣ እንታይ ውጥናት ኣውፅኦም፣ ከመይ ገይሮም ሰሪሖምሉ ኢልና ዝኾነ ነገር ክንዛረብ ንኽእል ኢና። ኣብዚ መወዳእታ እዋን ንኣብነት እንተርኢናዮ ኣብዚ ከባቢ ብዘሎ ምዕባሌታት፣ ኣብዚ ከባቢ ዝተኸተልዎ ፖሊሲታትን ጥፍሽንኡን ናብ ህልኽ እዩ ኣምሪሑ። ኤርትራ ዓቕሚ ሰባ ክዝንቆቕ ክኽእል ኣለዎ። ኦባማ ይእውጅ፣ ሆላንድ ክዛረብ ይኽእል። እንታይ እዩ እዚ ኩሉ ክሳብ ክንዲ ዝሸቐልቀል እንድሕር ኢልካ፣ ብዙሕ ረቋሒታት ኣሎ። ምናልባት ብዙሕ ግዜ ዘይነስተባህለሉ፣ ኣብ መወዳእታ ግን ንምድኻምና እገዳ ኣይኮነን። ኣፅዋር ከይንገዝእ፣ ወታደራዊ ዓቕምና ከይነሐይል፣ መሬትና ሓራ ከይንገብር፣ እሱ ጥራይ ኣይኮነን። ኣብ ቀጻሊ ኮለል ናይ ዶባት ግጭት ምእታውና ትሚልካ ዝመፀ ነገር ኣይኮነን። መሳርዕና ንምዝራግ ዘይፍተን ነገር የለን። ነዚ ግን ኣብዛ ናይ መወዳእታ ነጥቢ ዝመፀት መንእሰይ ክፅንቀቕ ክኽእል ኣለዎ። መንእሰይ ኣብቲ ዓዲ ኮፍ ክብል የብሉን። ብዝተፈላለየ መንገዲ ኣብ ደገ ገነት ከም ዘሎ፣ ኣብ ደገ ዝተፈላለየ እንተኣኻትሎ ከም ዘሎ፣ ካብዚኣ ወይ ንኢትዮጵያ ሰጊርካ ኣብ መንገዲ ወያነ ተዋደደ ትካላት ኣብኡ ትኸይድ፣ መሳለጥያ ኣሎ፣ ካብኡ መገዲ የጸርጉልካ፣ ንዶብ ሱዳን ትኣቱ፣ ካብ ዶብ ሱዳን ንዶብ ሊብያ ትኸይድ፣ ካብ ዶብ ሊብያ ላምፔዱሳ ትኸይድ፣ ካብኡ ዓዲ ጥልያን ተሰሊጡካ፣ ሽወደን ተሰሊጡካ፣ ካብኡ ከዓ ናብ ኣሜሪካን ናብ ካናዳን ትኸይድ። ብምንታይ ምኽንያት ከምኡ ይኸይድ ኣሎ? ስለምንታይ እንድሕር ኢልካ ገጂፍ ኣርእስቲ እዩ። ዘገርም፣ ኣብዚ ቀረባ እዋን ዓሚ 2016 ኤውሮጳዊ ሕብረት ንመንግስቲ ናይ ወያነ 500 ሚልዮን ዩሮ ሸኒኑሉ፣ ማለት ወሲኑሉ። ንምንታይ? ካብ ኤርትራ ንዝሃድሙ መንእሰያት ጆብ ክሪኤሽን፣ ሞያ ክፈጥረሎም ማለት እዩ፣ ከስርሖም ኣብ ኢትዮጵያ ተባሂሉ። ብኸመይ መንገዲ ኤውሮጳዊ ሕብረት 500 ሚልዮን ንስርዓት ወያነ ሂቡ፣ ካብ ኤርትራ ስራሕ ንዝሰኣኑ እተጨነቑ መንእሰያት ኣብኡ ተቐቢሉ ከስርሖም ይኽእል ኢሉ ሓሲቡ? ብጀካ ናይ ኤርትራ ጸጋ ናይ ሰብ ምብትታን ካልእ ዝኾነ ዕላማ የብሉን። ኣይዲያል ኣብ ጽቡቕ ኩነታት ጽቡቕ ዝምድናታት ኣለና እሞ ኣብ ዝኾነ ቦታ ይኺድ ኤርትራዊ ስራሕ ክረክብ ኣብ ጀርመን፣ ስራሕ ክረክብ ኣብ ኤውሮጳ፣ ስራሕ ክረክብ ኣብ ካናዳ፣ ኣብ ኣሜሪካ፣ ኣብ ማእከላይ ምብራቕ፣ ኣብ ኣፍሪቃ እውን ክኸይድ ይኽእል። ጸገም የለን ኢልካ ክትዛረብ ትኽእል። ከምዚ ዓይነት ነገር ከመይ ጌርካ ከብል ይኽእል? ቁሩብ ከ እንተሓሰብኩም፣ እንድሕር ደኣ ስራሕ ንመንእሰያት ናይ ኤርትራውያን ክትፈጥሩሎም ደሊኹም፣ ኣብ ኤርትራ ዘይትፈጥርዎ? ኣይንደልዮን ካባኻትኩም፣ ስራሕ ፍጠሩልና ይንብለኩም ኢና፣ ግን ከም ኮነኸ ክሳብ ክንዲ ዝኣክል ገንዘብ ስለምንታይ ተብሉ? ኣብ ዶብ ናይ ሱዳን፣ ኣብ ምብራቓዊ ዶባት ንዘሎ መቐበሊ መዓስከራት ናይ መንእሰያት ኤርትራውያን ኣብዚ ቀረባ እዋን 170 ሚልዮን ዩሮ ተወሲኑ፣ ናይ UN ኣካላት ኣብኡ ክሰርሓ፣ ናይ ዝተፈላለያ ናይ ኤውሮጳ መንግስታት ወከልቲ ድኳናት ከፊቶም ይቕበሉ ኣለዉ መንእሰያት። ንዓና ከሰንፉና እዮም ኢልካ ዝሕሰብ ነገር ኣይኮነን፣ እሱ ካልእ ኣርእስቲ እዩ። ዋና ነገር ግን ንዓታቶም ከም ዝመስሎም፣ ኤርትራ ትበሃል ሃገር ከተሰንፋን ከተድክማን እንድሕር ኮንካ፣ ቀዳማይ ህዝባ ከተጥቅዕ ክትክእል ኣለካ፣ ህዝባ ክትበታትን ክትክእል ኣለካ፣ ጸጋታታ ክትዘቁ ክትክእል ኣለካ። እዚ ምናልባት ምስ ገጅፍ ኣብ ኤውሮጳን ኣብ ኣሜሪካን ኣብ ምዕራብ ዘሎ ቁጠባዊ ቅልውላዋት፣ ናይ እተን ሃገራት ጸገማት እውን ብሓደ ብሓደ እንተሪኢኻዮ፣ እዚ ብስደት ክሽፍንኦ ዝደልያ ዘለዋ ናታተን ጸገማት፣ ናታተን ቁጠባዊ ብድሆታት ገለ ካብኡ ክኸውን ይኽእል። ግን ብፍላይ ኣተኩሮ ናብ እዚ ከባቢ፣ ካብኡ ናብኡ ኸዓ ናብ ኤርትራ ዘሎ ናይዚ 25 ዓመታት ገዚፍ ዛንታ እዩ። ብዙሕ መጻሕፍቲ ክጸሓፈሉ ዝኽእል እዩ። ፊልምታት ኣሎ። ከመይ ጌርካ እዩ ዝውደብ እዚ ተኣትብሎ? ሃሎ፣ ብሞባይል ጀሚርካ፣ ንስድራ ቤት ኣህውቲትካ፣ ኣንስቲ ብገዛ ንህፃናት ከም ዝነፍፁ ክገብራ ዝካየድ ዝተፈላለየ ዘመተ፣ ንዕኡ መሳለጥያ መህደሚ መስገር ዶብ ዝኸውን፣ ካብ ዶብ ምስ ሰገርካ ከዓ ክሳብ ኣብ ቃላይ ጥሒልካ ትመውት ዝገይድ ነገር ሃንደበት ወይ ፍኑው ነገር ኣይኮነን። ውዱብ ናይ ስለያ ትካላት፣ ዓበይቲ ናይ ስለያ ትካላት ኣብ ኤውሮጳን ኣብ ኣሜሪካን ዘለዋ ዝውድብኦ ገጅፍ ማል ሰሊዕናሉ ዝሰርሓሉ ዘለዋ እዩ። እንታይ ንገብር፣ ከመይ ጌርና ንምክቶ፣ ከመይ ጌርና ንሰርሖ ካልእ ኣርእስቲ እዩ። ግን ብኸምኡን ወዲ ከምኡን ነዛ ሃገር ከሰንፍ እየ ኢሉ ዝሓስብ የዋህ ጥራይ እዩ ክብል ዝኽእል ኣነ። እዚ ማለት ግን ኣስተናዒቕና ንዕኡ ኣይንግደሰሉን ኢና። ስለምንታይ ዝኸውን ዘሎ፣ ብኸመይ ዝኸውን ዘሎ፣ ከመይ ጌርና ክንምክቶ ክንክእል ኣለና። ህፃናት ቆልዑ፣ ኣዴታቶም ከኒና መደቀሲ ገይረን፣ ዶብ ኣስጊረን ንኤውሮጳ ዝሸጥዎም ኣለዉ። ኣብ ኤውሮጳ ፋሕፋሕ ኢሎም ጠፊኦም ዘለዉ ህፃናት በሽሓት ዝቑጸሩ እዮም። ኣላይ ናባይ ዘይብሎም ጠፊኦም ተባሂሉ ዝውረ ወረ፣ ብኸመይ መንገዲ ክንርድኦ ንኽእል? ከምዚ ዝኣመሰለ ሰብኣውነት ኣሎ ድዩ? ንሃገራት ፋሕፋሕ ኣቢልካ፣ ነናሕድሕዶም ኣናቑትካ፣ ንጸጋታቶም ዘቑዕካ፣ ኣብ ዓቢ ብንእሽተይ ንሕስያ ዘይብሉ በደል ጥፍሽና ጥራይ እየ ዝብሎ ኣነ። ንሕና ምናልባሽ ግዳይ ናይ ከምዚ ዝኣመሰለ ሕሙም ኣእምሮ ኮይንና ክንብል ንኽእል፣ ግን፣ ከምዚ ቀዲመ ዝጠቐስኮ ኣየሰንፈናን ከሰንፈና እውን ኣይኮነን። ኣይነስተናዕቖን። ዕዮ ገዛና ካብ ምግባር ከዓ ዓዲ ንውዕል ኢና። በርቲ ዓቕሚ ምዝቋቕ ዝበሃል፣ ዳሕረይ ምናልባሽ ኣብተን ናይ ወፃኢ ዘለዋ ርእስታት መፂና ክንዛረበለን ኢና። ናይ 25 ዓመታት ገምጋም እንድሕሪ ጌርና ብኡ ጥራይ ዘይኮነ ንምስናፍና ዘይተፈተነ ነገር ኣሎ ኢልካ ክትዛረብ ኣይትኽእልን ኢኻ። እዚ ሕጂ እቲ ሶፍት ስፖት ዝብልዎ ንሳቶም ማለት እቲ ዝቐለለ እዩ። ናይ ፈረንሳ ፕረዚደንት ሲ ኤርትራስ ድሕሪ ቁርተይ ህዝባ ክፅንቀቕ ኢሉ ተዛሪቡ ሲ ኣበይ ኢኻ ውዒልካ ንስኻ ከመይ ጌርካ ኢኻ ፈሊጥካዮ እዚ ኩሉ ሰብ ክፅንቀቕ እዩ ኢልካ ትዛረብ ዘለኻ እንታይ ማለትካ ኢኻ? ካበይ ኢኻ ኣምፂኻዮ? መን ኢሉካ ከምኡ? መፂኻ ኤርትራ ርኢኻያ ትፈልጥ? ወይ ናትካ ሰባት ልኢካ ትፈልጥ ተብል? የለን። እዚኣ ናይ ጀርመን ሰበይቲ ሜርከል ዝብልዋ ኣብ ኣዲስ ኣበባ ከይዳ ኣብኡ ዝሰርሓቶ ስራሕ ኣብዚ ካልእ፣ ኣብ ሱዳን፣ ኣብ ግብፂ፣ ኣብ ገለመለ ዝሰርሕዎ እንታይ ስለ ዝጨንቐኩም ኢኹም ከምኡ ትገብሩ ዘለኹም እንድሕር ኢልካዮም ሲ ኣነ ናይ እምርኦም ስንክልና ጥራይ ዘምፀ ዘሎ ፀገም እዩ። ነዚ ዓዲ ከዓ ኣይፈልጥዎን እዮም። ፈልጥዎ ከዓ ግዜ ክወስደሎም ወይ ከይፈለጥዎ ከለዉ ከማን መዓልቶም በሊዖም ክኸዱ እዮም ኢና ንዛረብ ብዙሕ ስለ ዘይስከፈና። እቲ ዋና ነገር ግን እንታይ እዩ? ኣነ ሂስተርያ እየ ዝብሎ፣ ዕብዳን እዩ። ክሳብ ከምዚ ዝኣመሰለ ውጥናት ኣውፂኻ ናይ ሓንቲ ንእሽቶ ሃገር ክትበታትን ከተዳኽም ዓቕምታታ ክትዘብቆ ምፍታንሲ ኢንሳኒቲ እዩ። ካልእ ትርጉም ኣለዎ ኢልካ ክትዛረብ ኣይትኽእልን። ናቱ ዝኸይድ ዘሎ ጉዳይ ብዝተፈላለየ ምኽንያታት ነናቱ መግለፂታት ክህልዎ ጨቋኒ ስርዓት ስለ ዘሎ፣ ካብ ጭቆና ሃዲምና መፂና፣ ከምዚ ኮይና ኣቢልና፣ ናይ ቁጠባ ዕድላት ስለ ዘየለ መፂና። ንኻልእ ካብ ኣለኹም፣ ደሓን ሰሚዕናካ ኣለና ጥራይ ኢኻ ትብል። እቲ ዋና ነገር ግን ከም ዝበልክዎ፣ እቲ ዝግባኣና ዘድልየና እዩ። ገዛና እናገበርና ክንከይድ ጸኒሕና ኣለና። ኣብዚ ሕጂ ዘለና ደረጃ ከዓ ብዙሕ ዘሰክፍ ጉዳይ እውን ኣይኮነን። ኣይ ክቡር ፕሬሲደንት፣ ገና እቲ ሕቶታት ዘቤታዊ እውን ስለ ዘይወዳእና፣ ምስኡ ዞባዊ ኣሎ፣ ዓለማዊ ስለ ዘሎ፣ ይቕሬታ እናሓተትና፣ ንሎም መዓልቲ ኣብዚ ደው ክንብል፣ እቲ ተሪፉና ዘሎ ከዓ ጽባሕ ክንቅጽል ክተፍቅደልና ንሓትት። ወጽባሕ ኣንቢብዮ ክመጽእ ነዚ ገርኩሞ ዘለኹም ሲ፣ ኣነ ከዓ ንወሓልኩም ኣለኹ ማለት እንድዩ። ከይንወሓልኩም ጽባሕ ኣጽረልኩም ክፍትን እየ። ብዝተኻእለ መጠን ዳርጋ ሎሚ ተኻሪጀ ኸይድ እየ ጥራይ ኢለ ሓሲበ ነይረ። ኣይተሳለጠን። ዋላ ፍርቂ ከማን ኣይበጽሐን ኣሎ። ወረቓቕትኩም በዚሑ፣ ሕቶታትኩም ከዓ ከቢዱ ማለት እዩ። ኩሉ ተሰጊዱ ሓንቲ ክስታይ መጽእ። ዝኾነ ጽባሕ ንራኸብ፣ ደሓን ክራኽበና እዩ ጽባሕ። የቐንየልና። የቐንየልና። ዝኸበርኩም ተኸታተልቲ፣ ንሎሚ ዘካየድናዮ ቃለ መሕትት ምስ ክቡር ፕሬዚደንት ኢሳያስ ኣፈወርቂ ኣብዚ ፈጺምና ኣለና። ካልኣይ ክፋሉ ጽባሕ ሰዓት 8 ናይ ምሸት ዳግማይ ይራኸበና። ደሓን ኣምስዩ።